دمتي رادي رناينا زلنا كبرات تحتاتلت مدب مباركس لهم معنتي اب اوبن مايك كفوت مدرخ عدم قاشانا حدا خابتهم لونا لنا نحبنا اللوم قديم تقادا لاي حاونا ايانا ممهرنا برهانا قورز قابيهر براش كاب كتما شتوتغارت بادن فيتنبرغ جيرماني مسانا زلو براشينو قدمي ناتين نات كان علال مجمارو اسكف كده اللي حنساب نعاخا سمعوا لهم زموصو بزح سلازلو كحتهم اب يوتيوب channel ناي رادي ارنا اتيخم سبسكرايب كبروا او كل شاب كم عينت ادليت غاش كنا متصخلنا سي ما انتي حبرتك مصكم رادي ارنا لكم اتيخم اب يوتيوب معلتاو فنو لكم سلازلو فاميليا هونو بيتسب كونو بشمين بشم كلهم تحتاتلتي جنسي رادي ارنا دالوتان براشينو once again thank you استملس كنا نفعنا كاينا انينا حق حيش يغني لي يوناتان كومون حافشا رادي ارنا تافينا حقها زغونه نتافا يقبانا نيرو نوتي كنتاتنا هاجرنا وقمت اتيقا مالتي لذي دحان عجون تراغيب ناس لزلنا مهنياتنا لهم معنتي نابخا مدولي بزعبا ززولو هلو كونتات نمعلاليو السوخاء بزي ساعات زخنري أخلنا هزبنا تسفا غيرو مورال غيرو نزي لوتي خموصو وينقرهو تصبز نبره قرب دفتتات زقات أمو وي حقوس كم زي مخانو تسفا خورت جمر كم زلنا مو اسك قرب بزيتات قطع لنا دلي كم من تاي تبقسي كل شاب سخان تاي خاتبل علامنا كله يونايت كوينا نابتينا وشت زلو اتوكرنا لوط بحزب ارترا ازمصي خاتبل مو مسؤول لاجيب كتب لنا مهنياتو سي نابي قصنا نخيزلنا بحصيرو بزح نيجاتيف يرئلو تردي خاني تسمرت تي يونايت مخان تيناتينات كا قديف كا نابتي عود نابتي سلام نابتي خونزلو متكوارسي قرب تدخل مخوين اسمعني بو الله يا ناتا anyway تي كايدانا مالس تزبنا اب كمي كنتات كم زلو كلنا نحنا ون اكل نايت حزبهم مخانا متن مالت እንዳኸፈ እምበር እንዳተማሓይሸብ ዘይኮደሉ ሰዓታት ንበጽሐም ዘለና ሁልና ብጉድ ንሪኦ ኣለና ካላይቲ ቀንዲ ነዚ ጉዳይ ዘሃንዳስ ዝኾነ እቲ ዘዕምፀና ዘሎ ብደረጃ ዘብጽሐና ትካል ትግደፍ ትበሃልካ በንጻሩ እሱ እንዳሓየለ ኸይት ከም ዘሎ ኩልና ክንቅበሎ ዝግባአና ሓቂ ታይ ማለት እሱ እንተዳ ንስኻ እቲ ንሕና ንኸዶ ዘለና ጉዕዞ ኣብ ህዝቢ ጽልዋታት ክፈጥር እንተዳ ደይክኢሉ እቲ ዋና ዝኾነ ህዝቢ ብዛዕባኡ ሓሲቡ ኣው ፍንሕንሕ ኢሉ ቁርብቲ ተቃውሞታቱ ከበጋግስ ኣብ ዘይክእለሉ ደረጃ እንተዳ በፂሑ ኦልሬዲ ስኻ ደኺምካ ከም ዘለኻ ክትቅበሎ ክትክእል ኣለካ ማለት እዩ ሕጂ ስለምንታይ ይኾም ኮይኑ እቲ መፍትሒ በገባብ ትፍታሕ እንታይ ከም ምዃኑ ኣቐሚጥና ወይ ሓደ ውጥን ኣውፂና ክንጓዓዝ ብዘይ ምኽኣልና ኣብቲ ህዝብና ዘተኮረ ውጥን ኣቐሚጡ ክኸይድ ዝኽእል ተቃውሞ بزي مهلاونا بدرجات زبصحنا لنا نبل نخل الساكوا زي ترداتني براس مهنياتو زبز حزب خطر خلخا لو تزدلي كم هو نسمع عن نعي مالتي كله نلو تزغواي لو تزدلي ولا تم دغفتي بحالتي مالتي
جن ستيل بحنساب كوينهم سرحي ترين انت اي تسقم زي زي تردعني ندحر كل سب نتلوطي نتممحياش نترهوا زبهجون زدليون كوينوسي سلمتا اينا نابتي كبتصح زلو زين بتصح زلنا ناي منجي قاعد صبو نايتي تي جيجا بزاز والكام وداتا جمر ابت تححزا ناي جبابا قال لسانا زيت مسرتاو جيجاي اوكي كم تزبل كايو تي حزبي حدا دغافي زي دغافي نبللو مخنياتات كم زي الذي اسمر الله فوتو محجون دغاغي مزبله مدغاف دبال اتي زي قدم حج زغلص نوركو حدا 500 زخون تك نايز تكالزي قندي تواساتن هندستن ابت غداي تخا قندي تغبرت زخون اكالات الله زيوم تربحتن ايتي غداي سلا زخون بعلامه خا سلا تسرحلو ايوه زيوم بنصور كنقمطو كنكلالن اتخاله ግን ስለምንታይ ዝድግፍ ስለምንታይ ዘይድግፍ ኢልና ነምጾ አበተሐዛና አበገባባ ካይዳና ንዑ ብጉቡ ንሱን ጉዳይ ናይቲ ጉዳይ ከም መሆን እንድሕር ክንረድኦ ኽኢልና ኣብቲ ቃልሲ ዘይሕወሰሉ ምኽንያታት ፈጺሙ የለን ኣብዚ ንኸዶ ንሕና ጉዕዞ ግን ንዑ ነጺልካ ኣብቲ ዝሰራሕካዮ ውደባ ጥራሕ ኣብቲ ውድብ ንምሳሌ እንተፈጢርካ ወይ ሓደ ፖለቲካዊ ሰልፊ ወይ ፖለቲካዊ ምንቅስቓስ ኩሉ ዓቕምኻን ሓይልኻን ናይቲ ውድባዊ ኣሰራርሓኻ ናይቲ ውድባዊ ፕሮግራምካ ናይቲ ስኻ ክትበጽሖ ዝደለኻ እንተደይ ኮይኑ ናብ ህዝቢ ዘተኮረ ቃልሲ ከተካይድ ኣይረኣና ንሱ እዩ ዘሎ ህዝቢ ረሲዕኻ ጉዳይ ናይ ውድብካ ጥራሕ ቀዳምነት ሰሪዕኻ እንድሕር ዳ እትኸይድ ኮይንካ ነቲ ህዝቢ ኦልሬዲ ባዕልኻ ትንጽሎ ኣለኻ ኣነ ዋናኻ እንድሕር ትብሎ ኮይንካ ዋና ንስኹም ምዃኑ እንተ ደኣ ዘይተስምረሉ ኣለኻ እሱ ክነሱ ዋና ማለት እዩ ዛዕባ ህዝቢ እንድሕር ትቃለስ ሃገር ክትፈጥር ተኮይንካ ታ ሃገርሲ ህዝባ ኩሉ ክኽእል ኣለዎ እቲ ንዓኻ እውን ፖለቲካዊ ሰልፊ ኮይንካ ከምፃእካን ከውርደካን ከደይበካን ዝኽእል እቲ ህዝብቲ እዩ ስለዚ እቲ ህዝብቲ ዝደልዮ እንታይ እዩ ዝደልኻ እሱ ናይ ሓደ ውድብ ወይ ናይ ሓደ ገለ ኣይኮነን እቲ ህዝቢ ዝደልዮን ንስኻ ክትደልዮ ዝግባአካን እቲ ንኹልኻ ክጠምረካ ዝኽእል ዝደጋጊምና ንዛረበሉ እቲ ሕጋዊ ዝኾነ ኣሰራርሓ እቲ ቅዋም ኣብቲ ሃገር ምቕማጥ እዩ ነዚ ሒሳብ ዘይገበርካ ዝኾነ ኣካል ክስዕበካ ክድግፈካ ኣይክእልን እዩ መን ምስለ ዝኾንካ ኢኻ ኣብ ልዕሊኡ ዝተፈላለየ ውድባዊ ኣቋቑማዊ ኣሰራርሓ ክህልወካ ኽእል እዩ ከም ሰባት ዋላ ባዕልኻ ንባዕልኻ እውን ዘይትቀባበል ክነስኻ ህዝቢ ብደገ ደሎ ንዓኻ ክቕበለኒ እዩ ክሰምዓኒ እዩ ከኣምነለይ ኢልካ ንበይንኻ ውደባታትካ ሓይልካ ወይ ንበይንኻ ክትሰምር ኢልካ ወይ ንበይንኻ ሓድነት ክትገብር ኢልካ ዓመታት እናበላዕኻ እንድሕር ትኸይድ ኣሊኻ እቲ ህዝቢ እንዳረሳዕኻዮ ትኸይድ ኣለኻ በንጻሩ ኸኣ እቲ ስርዓት ኣብ ልዕሊ እቲ ህዝቢ ከውርዶ ዝኽእል ኣደራዕቲ ናይ ምፍርራሕ ድዩ እቲ ናይ ቁጠባዊ ፀቕጥታት ድዩ ዝተፈላለየ ነገራትካ እናሓየሎ ኸይድ እሱ እናሓየለ እንተ ደኣ ኸይዱ ኸኣ እቲ ህዝቢ እንዳተዳኸመ ኸይድ ኣሎ ማለት እዩ በንጻሩ እቲ ዓቕሚ ሰብ ክዓቢ ዝግብኦ እቲ ዓቕሚ ሰብ እንዳውደቆ ይኸይድ ኣሎ ኣብ ክንዲ ብትምህርቲ ደረጃ ዘማዕብሎ ከምዚ ኩልና ንከታተሎ ብወተሃደራዊ ሓይልን ብወተሃደራዊ ተዓሊምን በዚ ናይ ሰዋዋ ገባብን ብኡ መልክዕ ከምዚ ክቅፅል ህይወቱ እናገበሮ ክኸይድ ከሎ በንጻሩ ኸኣኒ በተሓሳስባ ይኹን ብዝኾነ ብናይ ሳይኮሎጂካል ፀቕጥታት እናፈጠረ ድኹም ዝኾነ ሕብረተሰብ እናፈጠረ ኸይድ ኣሎ እቲ ዝደኸመ ህዝቢ እንተ ደኣ ኮይኑ ኸኣኒ ንዝኾነ ዝመፆ ፀቕጥን ዝመፆ ግፍዕን ተቐባሊ እናኾነ እዩ ዝኸይድ እምበር ዓገብ ክብል ኣይክእልኒ ስለዚ ዓገብ ክብል እዚ ንሕኸዶ ዘለና ጉዕዞ ገባባ ቀላልሳ ኣብቲ ህዝቢ ዘተኮረ እቲ ህዝቢ ዋንኡ ንሱ ከም ምዃኑ ንሱ ክለዓል ከም ዘለዎ تقدمنا سريعنا هنقبر زقبالنا زي مفتحي هم مخانو فنسمرو له كنكلالنا نزغت قبر حجي هذا وطن كتوت سخت كلالك هذا رود ماب كل وكالو ناو خصحكا زغل نابتناي مودات نعو بخمي مركع تسرعو نطبطات تقمط ماتي تنطبطات نبلو دلنا ازي دغافينا نزاربولو ولا شحق زي بولقاو خنصالا خنباس زي مسمع خلونا خلندي ግን አካልካ ከመኻኑ ዝኾነ ዘአገረ ከተቀምጦ ክትከላለክ ንምሳሌ ዝንብሎ ዘለና አካል አይና አካል እንድሕሪልናሲ ተመሊስና ሓደ መጽናዕቲ ክንወስዶ ዝግባአና ኢለ ዘአምነሉ ኣብ 91 ሓደ ንመለስ
تسعان هادن هاجر نص اختوص خلا ابتنص ازوصتلو غزي شعو زوهاب نبر ፖለቲካ ጎስጓሳት ወይ ፖለቲካዊ ርእይቶታት ሓሳባት ብፍላይ እንተ ደኣብ ዝኾነ ሰሚናራት ይኹን ወይ ተዕላማ ናይ ህዝባዊ ግንባር ኣብ ካልኣይ ውድባዊ ጉባኤኡ ዘሕለፎ ብዛዕባ ቅዋም ኣብቲ ሃገር ኩሉ ከም ዘለዎ ብዛዕባ ብዙሕነት ናይ ውድባት ኩሉ ከም ዘለዎ ናይ ሰልፍታት ማለት እዩ እዚ ኩሉ ኣቐሚጥዎ ነቲ ዘቐመጦ ኩልና ተመሊስና እንተ ደኣ ክንሪኦ ኮይና ኩልና ተመሊስና እንተ ደኣ ክንከታተሎ ኮይና ኢሳያስ ኩል ግዜ ክሳብታ ዝደልዎ ክሳብታ ዝብስ ክሳብ ዝደልዎ ይሕንክስ ከም ዝበሃል ክሳብታ ናይ መወዳእታ ዝደለያ ዝበፅሓ ነቲ ዘሎ ኣካል ናቱ ክሳብ ዘዳኽሞ ብዛዕባ እዚ ዓንገረር ኢሉ ልዕሊ ኩሉ ተሓላቀ ናይ ቅዋም ኮይኑ ይምድር ነይሩ ብዝኾነ ዘካይዶ ሰሚናራት ይኹን ገለ ይኹን ብዛዕባ ብዙሕነት ናይ ሰልፉን ከምኡ ንሕና ብከምዚ ገባብ ክንከይ ተዘይክኢልና ንሽሙ ኢና ንቃለስ ነርና እንዳበለ ዝኸይድ ነይሩ ከምኡ እንዳበለ በቀዳምነት ነቲ ኩሉ ተጋዳላይ ዝበሃል ነዛ ኣሚኑ ዝኸይድ ነበረ ነቲ ኩሉ መሪሕነት ደረጃውን ዝነበረ ምስኡ ዝነበሩ ከይተረፈውን ከምኡና ጋዓረ ኣብ ህዝብና ወረደ ንሱ እንዳገለጸ ኸይድ ከሎ ነዚ ኣካል እዚ ኣታሊልዎ እዩ ኣሚንዎ ብኸምኡ መልክዕ ክትግበር ይትقዋን ግዜ ጥራሕና ሃቦ እናበለ ይጽበየሉ ነይሩ ማለት እዩ በዚ መሰረት ካኒ ዞም ሕጂ ንብሎም ዘለና ደገፍቲ ወይ ካዚኦም ተበለጽቲኦም ወዘተረፈ እናበለ ዝዝረበሉ ዘሎ ኣብ ግዜ ነፃ ሃገር ዝኾነትሉ ግዜ ሰባት እዮም ኢንፋክት ልዕሊ ዝኾነ ናይታ ሃገር ዕብየት ዝተተምነዩ ኣካላት መን እዮም ተዳኢልና እቶም ሽዑ ትካላት ዝተኸሉ ኤሪትራ እቶም ሽዑ ገዛውቲ ዘስርሑ ኣብ ኤሪትራ እቶም ሽዑ ኣብ ዝተፈላለዩ ትካላት ናይ ሕርሻ ዲወ ዘተረፈ ተዋፊሮም ገንዘቦም ብቢልዮናት ዝቁፀር ዶላራት ኣውፅኦም እዮም ነዚ ነገር ዝኽገብርዎ ክኢሎም እንታይ ስለ ዝኾነ እዮም ስለዝኣመኑ ሃገር ዝበሃል በቲ ቃል ናይ ሰብ ዝዝረብ ነበረ ልክዕ ከምኡ ክኸይድ ዝብል እምነት ስለ ዝነበሮም ዳዮም በማኢታት ኣሽሓት ዝቁፀር ገንዘብ ኣውፅኦም ገዛውቲ ከስርሑ ዝኻዱ እቲ ገዛውቲ ዝስራሕ ነበረ ኣነ ብጭቡጥ ዝፈልጦ ካብዚ ምሳና ብዙሓት ሰባት ካብዚ ኣብኡ ገዛ ደስርሑ ወይ ገዛ ድገዝኡ ክንደይ በማኢታት ኣሽሓት ተለቂሖም ካብዚ ኸይዶም ትዝተረፍ ከኣኒ ብፍላይ ኣብዚ ናይ በዓል ሰንበል ገዛውቲ ዝበሃል ዶላራት ወርሒ ገሊኦም 500 ገሊኦም 600 ዶላር ወርሓዊ እናኸፈሉ ኣቐዲሞም ከኣኒ ትሕጃ በሽሓት ዝቁፀር ዶላራት ከፊሎም ዝኸይዶም ነቲ ንብረት እቲ ክገብሩ ዝበቕዑ ኣካላት እዮም እዚ ክገብሩ ከለዉ ሕጂ ክብለፅሉ ወይ ከብል ገንዘቦም ዝረሃፅሉ ከፊሎም እዮም ደስርሕዎ ነይሮም ከፊሎም ከ እዮም ዝገብርዎ ነይሮም ሰናይ ትምኒት ካይ ነይሩ ዳርጋ ኩሎም ከኣኒ ንነፍሶም ጥራሕ ዘይኮነ ንደቆም ነቶም ኣብ ደገ ዝወለድዎም ቆልዑ ንሶም ዓዲ ከም ዘለዎም ንክፈልጡ ንብረት ከም ዘለዎም ክፈልጡ ኣብ ዝደለይዎ ግዜ ዝኸድሉ ኣብ ገዝኦም ኣዕሪፎም ዛዕባታ ናይ ኤሪትራ ክሓስቡ ከም ዘለዎም ዝገበሩ ኣካላት እዮም እዚ ምግባር ከኣት መንእሰይ ወለዶ ትብዚ ዘሎ ተማሂሩ ትምህርቱ ማዕቢሉ ንገዛርሱ ኣብ ውሽጢ ሃገር ከኣኒ ካልእ ትካላዊ ስራሓት ከካይዱን ተስፋ ዘንበሩሉ እዩ ነይሩ ነዚ ሕጂ ሓምሽሽዎ ግደፍ ነዚ መንጎ ነበረ ገይርዎ ብኸምዚኦም ዞም ሰባት እዚኦም ተወቂዖም ማለት ሕጂታይ ማለት እዩ እዚኦም ግዳያት ናይቲ ስርዓት ከም ምዃኖም ከነስምረሉ ክንክእል ኣለና ንጽቡቕ ትምኒት ንጽቡቕ ሓሳብ ሓሲቦም ዝተጓዓዝዮም ተረባሕቲ ዶ ኮይኖም ናቶም ፈጺሞም ኣይተረባሑ ዳርጋ ኩሎም ብሙሉእ ኣብኡ ኸይዱ ዝተቐመጠን ተሊን ድዒ እንዳጨራሩ ኮይኑሎም እዮም ትብልካ ሕጂ ዝኸድካ ኸይድካ እዚ ኩሉ በዓል ዓዲ ጓዕዳት ተሰሪሑ ዝነበረ ትካላት እዚ ኩሉ በዓል ድባርዋሊ ኣባፅዕዲ ኣብ ዝኻልእ ድዩ ክንደይ ሚልዮናት ዝቁፀር ዶላራቶም ኣብኡ ተፋሒሩ ኮፍ ኢሉ ዘሎ ኣካላት ኤሪትራውያን ዓቢ ማህሰይቲ ዝወረዶም ማእለያ ዘይብሎም ኤሪትራውያን ዝወፁ ኣለዉ ብዓብዩ ከኣኒ ክንደይ ምሁራት ነታ ሃገር እቲኣ ክንጠቕማ ንኽእል ኢና ኢሎም ብእዋኑ ሽዑ ከመይ ዳኣምሰለ ስራሕ ዝነበሮምን እቲ ዝለዓለ ደሞዝ እናወሰዱ ክነሶም
በትና ኤንጂኦ ተቆጽሮም ዲዮም በስተፋላለየ መንገድታት ተቆጽሮም ዲዮም ነታ ሀገር ግን ከገልግልዎ ከበርክቱሉ ማለት ዓቅሞም ታትካአሎም አኡ ከሰርሑሉ ክምህርዎ ነቲ ህዝቢ ኢሎም ዝኣተውን ብሻሓት ዝቁፀሩ እዮም ነይሮም ብምሉኦም ተመሊሶም ኣብ ደገ ተቐሚጦም ማለት እዩ እዚኦም እዮም ሕጂቶም ክሳይ ንብሎም ዘለና እቶም ተበለፅቲ ኣብ ሰዓት እዚ ከምኡ ንብሎም ዘለና ማለት እዩ ኣብቲ እዋንቲ ግን ነታ ሃገር ክኾኑ ከም ምዃኖም ግን ኩልና መጉስናዮም ናይ ብሓቂ ሓለይቲ ናይ ሃገሮም ከም ምዃኖም ንኣምነሎም ነርና ሕጂ እቲ ቀንዲ ነዚ ግን ብመፅናዕቲ እዚ ንብሎ ዘለና ዝትካል እዚ ብመፅናዕቲ እናሰርሓሉ መጀመርታ ከምኡ እንዳበለ እንዳዳናገረ ድሕሪኡ እታ ዝገበራ ዶላራት ስለ ዘድለዮ ናይ ወፃኢ ሸርፊ ስለ ዘድለዮ መሬት ናይ እንዳማት ይኹን ናይ ዝኾነ ይኹን ንገዛውቲ ንኽሰርሑ ገንዘቦም ዶላራት ከፍ ብዶላር ካይድ ስራሕ ነይሩ ብራይ ከስርሑ ኣይክእል ገለ ይክእል ሕጂ እንታይ ደድልዮ ነይሩ ሽዑ ናይ ወፃኢ ሸርፊ ድልዮ ስለ ዝነበረ ጥራሕ ይኾኑ ገይሩ ተጠቂሙሉ ኸኣኒ ዝከረኒ ሽዑ ምስ ኩሉ ክሳያት 700ዊት ዕብየት ናይ ቁጠባ ናይ ኤርትራ ርዩ ማለት ካብ ዜሮ ብዝለዓለ ደረጃ በፂሑ ነይሩ ብኸምኡ ቀፂሉ ነይሩ ተልኹን ሕጂ ሃገር እንታይ ምኾነ ክንሪኦ ኣገዳሲ ብፍላይ ዝመንእሰይ ወለዶ ክፈልጦ ማለት እዚ ጥራሕ ኣይኮነን ሽዑ ኩሎም ዞም ዓበይቲ ሃገራት ካብ በዓል ኣሜሪካ ትሒዝካ ካብ በዓል ሰይቲ ክሊንተን ዘለዋሉ ናይ ጀርመን እውን ፕሬዚደንት ሄርዞግ ሽዑ ኣብ ኤርትራ እውን ዝኣተወሉ ነይሩ ካብ ናይ ኩለን ዘናዕ ብዓለምና ዘለዉ መራሕትታት እውን ኣትዮም ዝምድና ክገብሩ ምስ ኤርትራ ብዝለዓለ ደረጃ ስትራቴጂካሊ ይኹን ብዝተፈላለየ መንገዲ ልዕሊ ኩሉ ከዓ ሙዑት ዝኾነ ህዝቢ ሓተርተር ዝብል ሰራሕተኛ ዝኾነ ህዝቢ ስለ ዘለዋ ምዝ ኣካል ምዝ ሃገር እዚ ዝምድና ክንፈጥር ኢና ኣለና ኢሎምን ብሻሓት ዝቁፀሩ እዮም ሽዑ ድመላለሱ ነይሮም ኩሉ ግን ነበረ ገይርዎ ማለት እዩ ሕጂ እንታይ ንክገልፅ ኢለ እቲታት ኣብ ግምት እዚ ኣፅኒዕና ክንብገስ ክንክእል ኣለና እዚ ሕጂ ሰዓት እዚ ርኢና ምስኣቶም ንጋራጨወሉ ምክንያታት የለን ምስኦም ክንጋራጮ ኣይግባአናን ኣካልና እሶም ቀንዲ ከማን ተዋሳእትን ናይቲ ጉዳይ እቶም ግዳያት ዝኾኑ ቀንዲ ቅድሚት ወፂኦም ነቲ ጉዳይቲ ክሰግርዎም ክስዕርዎም ከም ዘለዎም ክንገብር ሓያል ዝኾነ ጎስጓስ ብሜድያ ዲ ብዝተፈላለየ ወይ ዝንብሎ ዘለና ውደባ ኣነ ቅድሚ ሕጂ እቲ ዘምፃኽቦ ንምሳሌ እቲ ዋዳድባና ብእኩብ ክንከይድ ፀገም እዩ ምክንያቱ ብዚ ስርዓት እዚ ንሱ ዘለወሉ ግደፍ ዝኣተዎ ምትእኽኻብ ዳርጋ ኩሉ ስለ ዝኾነ እቶም ክንተኣኻኸብ ንኽእል ካብዚ ነፃ ክንከውን እቶም ብቐረባ ክንረዳዳ ንኽእል ክንተኣማመን ንኽእል ብዝወሓደ 7 ሰባት ካብኡ ንላዕሊ እንተደኣ ክንበፅሕ ክኢልካ ፅቡቕ በዚ መልክዕ እዚ እንዳተዋዳደብና እንተደኣ ኸይድና ነዚ ዝብሎ ዘለኹ ኣካላት እውን ነዚኣቶም እውን ብኸምኡ መልክዕ እቶም በብቐረባ ዝፈልጥዎ ንዓቶም እውን ከምድዋስኡ እናገበርካ ንሳቶም እውን ብኸምኡ መልክዕ ተወዲቦም እቶም ግዳያት ናይቲ ስርዓት ዝኾኑ እሞ ንብረት ኣብኡ ገይሮም ብከምዚ ደረጃ ዝኸዱ ዝገልፆም ፀናሑ ዘለዉ እሶም ነንሕዶም ስለ ዝፋለጡ ንሶም እንታይ ኢና ንርኢ ዘለና ክሳብ መዓስ ኢና ከምዚ ክብሉ ክወዳደቡ ክኽእሉ ኣለዎም ብዓብዩ ከዓ እቲ ውሽጢ ሃገር ዘሎ ተወታደራዊ ሓይሊ ንብሎ ካብቲ ዝለዓለ ደረጃ ዘሎ ናይ ግዝያዊ ጥቕምታት ገለ ጥቀም እዩ ዝንዝን ረብሓ ኣለዎ እንዳበልና ኣብ ክንዲ ምንፃሉ ተረባሒ ዘይኮነ ኣብ ትሕቲ ግደፍ ኮፍ ክብል ከም ዘይክእል ቅድም ከነስምረሉ ክንክእል ኣለና ካብቲ ዝተሓተ ስጋ ዝለዓለ እቲ ተረባሒ እንተደኣ ዘይኮይኑ ፍፁም ግደፍ ኮፍ ከብሎ ይክእልን ምክንያቱ ክሰርቕ ኣለዎ ክቐትል ኣለዎ ዝኾነ ነገር ክገብር ኣለዎ ኣብ ስልጣን ኮፍ ክብል እንተኮይኑ ኣብ ዝኾነ ሰዓት ከኣኒ ፖለቲካሊ ከምዚ ንብሎ ዘለና ስለምንታይ ክሳብ መዓስ ኢና ክብል እንተደኣ ጀሚሩ በታ ዝፈፀማ ገበን ከኣስሮ ከኣኒ ይቐለሉ ማለት እዩ ንግደፍ ብኸምኡ ጠርሓ ኣሲሩ ዘጥፍኦም ማልያ ዘይብሎም ኣካላት ኣለዉ ስለዚ ነዚ ብከምዚ ደረጃ ክነፅንዖ ክንክእል ኣለና ኣብ ከምዚ ዝተመርኮሰ መፅናዕቲ ጌርና ናይ ኩልና ኤርትራውያን ናይ ሓባር ከም ምዃኑ ትቃልሲ ክንሪኦ ብኸምኡ ክንመዝኖ ብኸምኡ ክንሪኦ ክንክእል ኣለና ንግደፍ ዶላራት ስለ ዘድለዮ ንዶላራት ክብል እዚ ኩሉ ሓደጋ ዘውደቆም ኣብቲ እዋን ተሓስዩ ማለት እዩ በቲ ቀዲመ ዝገለፅክዎ ዘይኮነ ከምዝሎ ከምዚ ክንገብር ከምዚ እናበለ ሕጂ እውን እንተሪኢና እኮ ወይዳ ተዛረብቲ ኮይና እምበር ንግደፍ ብናይ መን ዶላር ነብር ኣሎ በዝብ ደገ ዘሎ ኤርትራዊ ዘይኮነ በዝብ ደገ ዘሎ ተቃዋሚ ድብል ካብቲ ላዕለዋይ መራሕቱ ክሳብቲ ዝተሓተ
ንሱ ብትሰዶ ዘሎ ዶላራት ደይኮነ እንድነብር ዘሎ ኣብ ጁባ ህግደፍ ኣብ ካዝና ህግደፍ እንዲዳ ኣቱ ትሰዶ ገንዘብ ስድራኻ እዮም ክትናብዮም ኣለካ ክትኣልዮም ክነብሩ እንተደኣ ኮይኖም መዓት ፀገም ከም ዘለካ ኩልና ንፈልጥ ኢና እቲ ንሰዶ ዶላራት ግን ኣብ ካዝና ናይ ህግደፍ ኢዳቱ ንሱ ይደሽርፎ ዋላ ዝተበከለ ናቕፋታት ይኹን ዋላ ብኡ ሽሪፉ ኣብቲ ሃገር ጥራሕ ዝሰርሕ ምኩል ዝኾነ ንደገ ከገልግል ዘይክእል ናቕፋታት ኣብ ዕዳጋ እንዳወፈረ እቲ ዶላራትካ ከዓኒ ናይ ወፃኢ ሸርፊ ተጠቒሙ ዝኾነ ነገር ክገብረሉ ኣብ ዝኽእለሉ ደረጃታት ኢና ዘለና ስለዚ እቲ ገሊኡ ካብዚ ጠጠው ዝበለ ንምሳሌ እስኹም ይኹም ንዓና ቀንዲ ግዳያት ዘለኹም እውን ክብለና እዩ ማለት እዩ ነቲ ዝሰድድ ዘሎ ኣካል ነቲ ስድሩ ዘናብ ዘሎ ስለዚ ልክዕ ከዓ ትቅድም ከምኡ ዝገበረኻ ከምኡ እዩ ስለዚ ነዛ ኣካል እዚ ግን ብትብዓት ክወፅእ ኣብ ኣተሓሕዛና ፅፉፍ ፍታሕ እንታይ ኢልና ቀዳማይ ነገር ሓደ ውጥን ክንቐምጥ ክንክእል ኣለና ነዛ ውጥን እዚኣ ንዓ ብኸመይ መልክዕ እንተሒዝናያ ክትዕውተና ትኽእል ንዓኣቲ ስትራቴጂካሊ ይኹን ታክቲካሊ ብከምዝን ከምዝን ኢልና ምስ ነቐምጦ ኣብኡ መሰረት ጌርና እንተደኣ ኸይድና ካብቲ ውድባዊ ፀጊዕ ይኹን ካብቲ ውድባዊ ኣነ ልዕሊኻ ዝብል ኣገባብ ኣተሓሕዛ ወፂና ብዛዕባ ህዝቢ ክንሓስብ ክንክእል ኢና ማለት እዩ ህዝቢ ፈታሕ ሽግሩ ከም ምዃኑ ከዓ ከነስምረሉ ኢና ማለት እዩ ህዝቢ ከዓ ንሱ ከም ምዃኑ እንድሕር ፈሊጡ ካባኻ ካብ ምፅባይ ተቆጢቡ ናተይ ባርታ ሓላፍነት ክብል እንተደኣ ኣብ ዝኽእለሉ ደረጃ ከም ዝበፅሕ ክንኣምን ክንክእል ኣለና ህዝቢ እሱ እዩ ዝሪኦ ዘሎ ኣብ ደገ ገዝኡ ፋብሪካታት ዝነበረ ትኳናት ዳእዱ ኮይኑ ኣብኡ ሰቢቡ ዝሪኦ ዘሎ ባዕሉ እዩ እቲ ህዝቢ እቲ እዩ ስለዚ እዚ ዘለኻሉ ነዚ ሰቢቡ ዘሎ ህይወት መሊስና ከነስርሖ ተስእ ተበራበር ናትካ ግደ ተፃወት ክንብሎ ክንክእል ኣለና እምበር ኣነ ድገብረልካ ኢልካ ንስኻ ክትገብረሉ እንተኮይንካ ኣይዕውተናን እዩ ንኽብል እዚኣ እታ ክብላት ደሊ ስለዚ ፍታሕ ንምርካብ ፍታሕ በየናይ ኣገባብ ክመፅእ ዝኽእል እዚ ዝሓለፍናዮ ተመክሮታት የዕዊትና ደይዕውተናን ገምጊምና ኣይዕወተናን ካብ ሓፂሩ ስለዚ ካብኡ ወፂና ኣብ ካልእ ክንሰግር ክንክእል ኣለና እቲ ንሰግሮ ከዓ ዝብሎ ዘሎ ህዝባውነት ክለብስ ኣለዎ እቲ ህዝቢ ክለዓል ክኽእል ኣለዎ እዚ ክሳብ ዘይተላዕለ ፍታሕ መፅኢ ኢሉ ሰብ ዝሓስብ ተልዩ يقاقل 4 نتر. إذاعة إيرينا صوت مستقل لإريتريا. أبدم تصير راديو إيرينا ينازل لنا كفرات تحت مدبنا لما عندي أوبن مايك عدم قاشانا ممهرنا عيانا قديم تقعد الله برهانة قبرز قابي هير براش كاو كتما شوتغارت جيرمن بعدم فيتنبرغ مسانا زل أنت براشينا حنت الله كل شاب تتحسس بني ولا سخا هتقول صهلا حجسي كمزي قوام خونا لويلو زارب زنبر كل شاب زعبا إسياسينا نزارب إسياس كمز غيرو كمز وسينو خمس خونينو خمس غير بينو دي زخلو زغبرو ناي بحقي نسيو نزخلو حزبي إرترا تاليلو بينو كاب زي مفلات يزحت كازلو سيريسلي معارخ ندي بريليانت خونا لو مالتيو نمولو حزبي إرترا حدا سبع زطاويا نخلهم زعسر نخلهم زطفء نخلهم زئزز ازيا قلال يكون سبات كم سب نو هم سبات لدينا هو هذا ولك سبسي مو هاجر درجة تكايدو فلايتنا هاجرناها هو فنو زخونه زي كونه very disciplined زخونه تعمي بديسيبلين زت التحازوسي نقد زبل أكل كم زي هلو غيرو زخدلو وانات بصحنا لنا اب ساعات زيدل دلو مخنياتو اب تقدم غزي عدلات زنبرو حزب نيرو زنبلو دلنا استفلالي صنيحو كن اب ساعات زي كل سبد زارو لي يجي تحادة زي امنلو درجاتات بصحنا ساخاتا عنتو توم نتامامن توم زفالوت اكلات توم كم دلايم ازق حس ولا يكلني خبص حل يكل يزبلو اكلات يودو والقامات حجي نسو بينو ديكونه حسرتها شحات كوم لوفتي تكالتي زتم المولماتي زينا بعلنا قفاسي سويدي يكون سبا وكادر سكول ندابله زقطه او زململو او زمهارو ماليا ديبلوم
قدم بمصنعاتهم دخدوا من يبزخ قلقل دخل من يبزخ سرح دخل كساب كندي رقيقيو حادقኛ ديو ولا قلطيف سنكوف ديو قلطيف زقبل دي تناتهم علامه نزتات قدم ريو نعوم اسرائيل حريب تكادر سكون ناتهم اللهم ناتهم ناو وافيروم او زاكل من الملاهيبهم دحريو او يوافروا مالتي سرحهم كازيوم كا بتاز تماك تا حانتنا يساس كستايو مو كلي تسارحو مو كلي سويد فنو يكون انتنا يقدر تكات اذا غا دقاقي مقدم حج قليت حج استفتر يكون لا 5 عامت افشحن 970 حيزو او وشت تهزبا قنبار او وشت تي سلف زنبر وشت تهزبا قنبار نزون برك بزترا منقدي نا ودبه نا سرحه ابز درجه زبصح اكالي حج حيال تمكرو ناينوح عامتات تمكرو يزلو حسب بوبت غزي قالسف فلاي بعسرتታት አሻሓዝ ዝቁፀሩ ንጹሃት ተጋደልቲ ሞን ነጻነት ኢሎም ድወፁ بعقمون معولات بوتهدراو يخون ፖለቲካሊ ይኹን ትምህርቲ ይኹን ተፈላለየ ኾታ ነዛ አካላት ዝውን አውሽጥ አትዩ بخمي ዝተራቀቀ መንገድ እንዳተጠቅመ ኣብ ከምዚ ደረጃ ዝኸም ዝበጽሐ ኩልና ክንውድኦ ክንክዳልና ስለዚ ኣለዎ ንሱ ጥራሕ ኣይኮነን ኣብዚ ዘለኹ ኣነ ወላ ኣብ ዘለናዮ ولا نعخا يوناتان كوانا يامنا كان حجة نقرأك قنعنا نوب زي كالعالم اوكي good ياتو قومي تسارار حقوق تقدرسي قومي تسارار حقوق نسو خايد بلدلوق حجي نابت زتو كوري اقباب دا تتقيمنا هنكيدا اللامبا بتوديبنا تودبا لعلو كله تصبغن دي قنعن ديو ابت ودبا وسارار حتى رح بفلا يزن خود دلنا حنا ፖለቲካው ፕሮግራም ካኸተርቅ ጉባኤ ክትገብር ካልኣይ ሳልሳይ ራብዓይ ክትብል እዚ ስራሕ ናይ ህግደፍ ወይ ናይ ኮሙኒዝም ክስታይ ምክንያቱ ኢኻ ኮለል ክትብል ትግዜ ክትቆትሎ ኣብዚ ሓለፈ ገሊፀ ነይረ ሓድነት ገብራድየም ብዛዕባ ክዘራረባ ገለ ውድባት ገሊአን 7 ዓመት ጌርና ብለኻ ገሊአን 6 ገሊኦም 3 ዓመት ወላቶም ምንቅስቃሳት ዝበሃሉ ኸማን ኣው ኣትዮም እቲ ህዝቢ ግን እቲ ወርዶ ዘሎ ኣደራዕ እንዳተረስዐ سرعت كأن دلدل خيط كم زلو قل فتيمن أبقم متايتوون مالتي كاوز متى خمان تي قدلتات قلت قد محجز لتزارم نار حجز متكاسي دلن حجتين خبري ليه زحتت كا حتى تا مالتي بينو دا بينو جوز حساب اني الزارب كم زي سياسي من الوقت صباح نقول تعنكيفو قومو بالنير هذا حجة تعنكيفو ودقس تموتس تعدي شعوخا بادوش كويدات تترفسي نحنا تقربنا هنصنح لنا سلازن عقم بزيك العالم نزز بزي اين بدلونينا بالنيرو هذا بام كابي ساز حسوين بدلني نايلو من تزب تحديق استزارب سبي اين برن مثلا هم زعنتو تقسكو نتي ابالو مكور دخونه تغادا لاي ماليا دي بلو 10 تشحال نزت على السبي اجماني سب كامنو منت سب امينوسي خمزينا نحنا نخير ويكا تعانكيفو هموت وي حاميمون تميتوسي سب كم دي بالله غير كاخت الزارب تعمي قنع يكونن جيجا ايو هذا اكوب حيدي سقع خمزنا هنا في الله محدرا زلو تنكسي لو خنقاسقاس اب زي كل ناي دغ حيلتات كو زموصاتنياتات كو سوتيخم كاتولو زي كل درجه عندنا دله كلنا نفلطن ديناز انتي جي اساس بين ساعات يو بملو زيوم أكلات زيوم فلا يزوم نا NGO نا يستفعل على يتكلات وساعتينياتات سي أوش تتعدى يوم سي بوزح نقدر فترة مخاطر نيرو من ده ماني تطور زغلنا يزي ميسيون كان يقليل كان زغبرو بيت مرتا بمولو زعات وزلو زنا يكون تاريخ كان يقليل كان انت سيدنا يصير عات وزلو تمام رحي تم يحت يتحالف نعوز كاتاتولو زي تغبرو خاني أكلات كالو نعوز قواصاصور نتم سبات يومون كل ጊዜ ዝካታተሉዎም ሰባት አለው እዚኦም አለውን እና انا امنلهم ብዙሓት ዝተፈላለዩ አካላት ሓለውቲ ገይሮም እዮም ዝኸደለው ኣብ ቅድሚኦም ንዓኻ እስኻ ኣብ ደገ ገዛኻ ኮይኑ ወይ ኣብ ትፊትካ ተኻሪ ገዛ ንዓኻ ኩሉ ጊዜ ቋዛፀረካ ማዓስ ወፂኻ ማዓስ ኣቲኻ እዚ ሕጂ ክንበትኮ ንዓኦም ንሶም ጽቡቕ ረኽቦም ማለት ኣይኮነን ዞም ዝብሎም ዘለኹ ተወዲቦም ኣሚኖም ክኸዱ ክእሉ እንዲዮም ኣብ ውስን እዋን ከኣኒ
قلب عبا قبل نحط رأيهم كالي قبل عليهم زوسس قمتهم زول تمامرح نايتي حق نايتي قدب مالتي كومي تحقاوي سرارحو سلازي خمزن ودو خمزن سلازلو سياس ترحيل كازروا قومو دبهاد نجار يلا سياس نبين من حرسو قوين سدقا مسوات سدا انتا قوين يتعدمو خكم دلا رقيت عليه تخيل انت رديك براشينو حجي تيك عندي تي باي ذا واي كابا يزفر حبل كان اوكي عندي نعي زقدسن بساعات زي دقافي ونبلون زي دلاي فتحي ويتقاومنا يسرعتي نبلهم بحصروا حفاش حزب إرتراسي يونايت كونه مقدي بزحصر انت يالو كبي يروز حزب بحساب كرار داخل ولا تصفى يبلون تصفى لهم برملو ابد زاد قديمه تقلص انا وركوكا استغان دهر حاله تناتكا وطن اغميت كايو اذا اكل زي خم حزبي حاله لعلو كلنا نردو زقبانا تجيغاتا تابانا زرئ انتايو نزغونه بعلها كمتي ما اكا غيركا نسب تفردو كمزي انت غيروس ازي حدا بدلنيا اي وي كمزا عنتو تقصن نورغو ገንዘብ ወሲድ ዲዩ የሰጋገር ነሩ ሰቡን ኮን خل بزي قدس ولا زغونه خገብር خل زغونه ዝገበሮ ንስኻሲ ነቲ ዝገበሮ ጭብጥታት ሒስካ በሕጋው መንገድ ክትኮሶም ትኽል ላኽተአምን ክትክል ኣለካ እምበር ኮሙ ስለ ዝገበረ ኮሙ ስለ ዝበልዎ እዚ ክጠፋ ኣሎ ኢልካ እንድሕርስኻ ውን ትውስን ኣለኻ ኮይንካ ተሕጋው ሸነኽ ኣይትኽተልን ኣለኻ ማለት ሕጊ ልዕሊ ኩሉ ምዃኑ ትስዕሮ ኣለኻ ማለት እዩ ግደፍካውን ላዕሊ ዝገበሮ ነገር የለን ስለዚ እቲ ቦታ ናይ ህግደፍ ኮፍ ትብል ኣለኻ ማለት እዩ ሰብ ክጋገ ኸዲ ክሰርቕ ክኸዲ ዝኾነ ዓይነት በደላት ክገብር ኸዲ እቲ ዝገበሮ ንዕኡ ዝቐጽዕ ድዩ ንዕኡ ዘጽንዕ ድዩ እቲ ሕጊ ንብሎ ዘለና ንሱ ሆነ ቁመሉ ንኽእል መንገዲ እንደልዩ ኣብዚ ሰዓት እዚ ግን ንሱ ውን ገዛርሱ ንሱ ኣካል ናይቲ ለውጢ ክኸውን ከም ዘለዎ ክንቃለስ ይግባአና ምሽ ክንጽሎ እዚ ይጅት ዝዓበየ ጌጋ ካውናውን ገዛርሱ እዚ ብዛዕዞም ደረፍቲ ንምጻእ ሙዚቀኛታት ስነ ጥበባውያን ሲ እንተዳ ኣብቲ ቃልሲ ተሓዊሶም ጽቡቕ ሳይ ኣውንታው ክስታሂብካ ነቲ ኣው ዘይተሓወሰ ኢሉን እግሩን ዝኣከበ ከዓ እንድሕር ዳ ካኡ ትንጽሎ ኮይንካ ንገዛርሱ ጸላቲ ኻ ተበዝሕ ዘለኻ እምበር ፈተውቲ ክትገብሮም ኣይትስዕርን ኢኻ ዘለኻ ማለት እቲዮም ሲ ክኢላታት እዮም ማሃስቲዮም ብፍላይ ስነ ጥበበኛ ቅድሚ ሕጂ ገሊጽ ነይረ ንግደፍታ ይትገብር ንኩሎም ዞም ስነ ጥበባውያን ጸሓፍቲ ድዮም ደረፍቲ ድዮም ገጠምቲ ድዮም ወላ ዝኾነ ዘበሉ እንተዳ ገዲፎም ነታ ሃገር ወጽዮም ንግደፍ እንዳጎየ ኸይዲ ይድረኽቦም ንኩሎም ይድረኽቦ ዝኾነ ይናስ ይዕበ እዚ ጉዳይ እዚ ንዓ ጽቡቕ ኣለኻ እዚ ዝበልካ ኣቦቱ እዩ ጉድለት ኣሎ ኩሉ ካብኡን ላዕሉን ሕማቅ ከም ዘሎ ይገልጽሉ ማለት ግን ኣፍካን ኢትካን ኣኪብካ ካብዚ ተቃውሞ ደንበ ክትርሕቕ ኣለካ ብሎ ኣይተቕረቦም ምኽንያቱ ኣፉ ኸፊቱ እንተዳ ክወፅእ ኸይሉ ከም በዓል ዝኺዳነ ተስፉ ኣብዚ ናይካ ሸቆርተሲኖ ዝቀጻል ዝገጥሞን ዘውፅኦን ረእዮ ከምኦም ዝኣምሰሉ ዕድል እንተዳ ረኺቦም ካብኡ ንላዕሊ ዝኸይድ ስነ ጥበባዊ ስራሓት ክስራሕ ኸእል እዩ ማለት እዩ ነቲ ህዝቢ እዚ ንብሎ ዘለና ከዓ እቲ ህዝቢ ክትስእ ከም ዘለዎ ክገብርዎ ኽእል እዮም እሱ ምዃኑ እቲ ህዝቢ ዋና ወሳኒ ናይቲ ለውጢ ከእምንዎ ኽእል እዮም በቲ ስነ ጥበባዊ ክእለቶም ማለት እዩ እዚኦም ኮፍ ስለ ዝበሉ ግን ንሕና እንታይ ንገብር ዝተቃውሞ ደንበ ንነብሱ ወፂኡ ከምቲ ዓንቶ ዝበልኩኻ ዝያዳቲ ህግደፍ ዝበሃል ኣብ ውሽጢ ኣትዩ በዓል እዚ ክጠፍኡሎም ኢሉ እንተዳ ሞሳ ክገብር ጀሚሩ እቲ ሓደ ስነ ጥበበኛ ኢሉን እግሩን ከም ዝእክብ ዝገብሩሉ መንገዲ እዮም ደናዲ እቲ ገርሀኛ ተቃዋማይ ከዓ እንታይ ገብር ብቕንዕና ማለት እዩ ሓቁ ኸዩ እቲኦም ደሞም ከፊሎም ትዋዕዋዕ እናተባሃሉ ቶም ኣብ ደንበ ተቃውሞ ጠጠው ኢሎም እዚ ከምዚ ዘይገበረ ነዚ ክንሰምዖ የብልናን ወይ ገለ በቲ ዝብልዎ ንዑ ከም ትንጽሎ ትገብር ማለት እዩ እጂ ተነጺልካዮ ትኸስብ ዘይኮንካ ትኸስር ኢኻ ዘለኻ ህይወት ክትቀድም ሕጂ ነጊርያነ ክትከፍለሉ ዋጋ ክትክእል ኣለካ ናባኻ ከተምጾ ብጽቡቕ መንፈስ
قربو ختكل ኣለካ ናትካ እዩ ኣካልካ ናይቲ ለውጢ ማለት أو ንሶምን ብፍላይ ዞም ወተሃደራዊ ዓቕሚ ዘለዎም ወተሃደራዊ ክኢላታትን እቲ በደላቶም ስለ ዝበደሉ ናይ ዘለዓለም ናይ በደል ሰባት ኮይኖም ከም ዝህግደፍ ዝገብሮ ኣብ ትሕቲ ጉድጓድ ከተእትዎም ኣይኮንካ ኣካል ናይቲ ለውጢ ክኾኑ ክኽእሉ ኣለዎ ነፍሲ ምትእምማን ገይሮም ንሳቶም ከዓ ነቲ ዝገበርዎ ጌጋ ኣብ ሕጊ ቀሪቦም ክፍረድሉ ከም ዝኽእሉ እውን ከም ዝኣምንሉ ኣነ 100% የረጋግፅ እየ ምክንያቱ ዞም G15 ንገዛ ርእሲ ንብሎ ዝበደልዎ በደል ከም ዘለዎም ኮፍ ኣቢሎም ኣቐሚጦም እዮም በደል እሱ በቲ ሕጊ መሰረት ዝግባአና መቕፃዕቲ ክንወስድ ንኽእል ኢና ንገበና ክንሽፍን ክንብል ግን ኣብ ልዕሊ ህዝብና በደል ክንፍፅም ኣይንደልል ኢና ስለ ዝበሉ ጥራሕ እዚኣ ስጉም እዚኣ ስለ ዝወሰዱ ወሲዶም መኻ ቁኑዕ ኻይ ሳብዛ ሰዓት እዚኣ እውን ንዝክሮም ኣለና ቀፃሊ ኣብ ዝኾነ ሰዓታት ሕጂ ተቃለስቲ ከም ምዃኖም መቃለስትኻ ከም ምዃኖም ክንኣምን ኣለና እዚ ሕጂ ዝኣካል እዚ ክመፅእ ክእል እዩ ትደጋፍን ተቃውምን ኣብ ኣተሓሕዛና እንተዳፅፊፍና ክመፅእ ዘይክእለሉ ምክንያት የለን ልክዕ ይርዳእኒ እዩ ኣነ ልዕሊ ሰብ ንምሳሌ ፀልኦም ነዞም ደገፍቲ ኢልና ንዛረበሎም ኣካላት ማለት እዩ ወይ ዞም ዓንቶ ዝገልፆም ነበርኩ ዝተፈላለየ ንብረት ዝገበሩ እሞ መዓት ውጥቀት ዝረኣዩ ገለ ስለምንታይ ግን ፀልኦም ኣነ ነቲ ኣነሲ ኣካሎም እየ ሓዎም እየ ኣነ እዚ ተቃውሞ መፅአ ኩሉ እቲ ዝግባአን ዋጋ ክኸፍል ከለኹ ንዕኦም ከእምን ንሶም ተመሊሶም እዋ እዚ ዝበሃል ዘሎ ንሕና እውን ክንሪኦ ክንክእል ኣለና ንኽብሉ ኢለ ቃለሶ ዞም ተኣሲሮም ንብሎም ዘለና ብሙሉኦም ዞም ዓሰርተታት ኣሽሓት ኩሉ ሰብ ነናቱ ቤተሰብን ዕሩኽን መተዓቢትን ወዲ ዓድን ኣለዎ ሽሙ ይኮኑ ናብቲ ክስተያትዮም ወይ ከምዚ ዓንቶ ዝበልክዎ ሰብ ስለ ደሰጋገሩ ወይ ከዓ ገለ ስለ ዝሸጡ ይኮኑ ፖለቲካሊ ምንቲ መሰል ምንቲ ፍትሒ ናይ ህዝቢ ስለ ዝተዛረቡ እዮም ኣብኣትዮም ከምኡ ካኣትዎ ከለዉ ቤት ማእሰርቲ እዞም ተሪፎም ዘለዉ ንክስዕብዎም ብዛዕባኦም ክዛረቡን እቲ ሶም ዘበጋገስዎ ንክቕፅልዎ እምበር ተመሊሶም ጠጠው ክብሉ ኢሎም ኣይኮኑን ገይሮሞ ስለዚ ከምኡ ስለ ዝገበሩ ግን ኣነ ናይ መወዳእታ ፀላእተይ ገይረ ወስዶም ኣይክኒ ውልቃዊ ፅልእ ኩልወኒ ክፈጥር ክእል እየ ኣብቲ ፖለቲካዊ ዕዮታትና ግን ክልቴና ሓደ ይድብፅሓና ንክልቴና ልዕለይ ኢንፋክት ሳቶም ልዕለይ ቅድሚት ወፂኦም ፍታሕ ከምፅኹም ዝኽእሉ ኣነ 100% የረጋግፅ እየ እንድሕሪ በተሓሓዛና ፀፊፉ እሶም እዮም ቶም ወሰንቲ ከዓ ዋናታት ናይቲ ጉዳይ ክኾኑ ዝኽእሉ እቶም ኣብኡ ዝነበሩ ኣብ ውሽጢ ዝፈልጥዎ ንሶም ብሓንቲ ድምፂ እንተዳ ክትስኡ ክኢሎም በዛ ዓንቶ ዝበልኮ ዋዳድባ እንዳተዋዳደቡ እንተዳ ኮይዶም ብቐረባ ከዓ ስለ ዝፋለጡ ፍታሕ ክመፅእ ክእል ትፀገምናኻ ክሓፅር ክእል ንዓይ ወይ ንዓኻ ዮናታን ዘይኮነኻ ንኩሉ ዝንብሎም ዘለና ኣካላት እውን ካብዚ ተሸቁሪብካ ናይ ምንባር ሂወትካ ነፃ ኮይኑ ከምቲ ዝደለኻዮ ከምቲ ቅድም ዝተተምነኻዮ ትካላት ጌርካ ዲ ንብረት ጌርካ ሂወት ናይ ደቅኻ ኣብ ውሽጢ ደቂ ሃገር ምዃኖም ክትስእሉ ኢልካ ዝተተምነኻዮ ትምኒት ኣብኡ ክውን ክኸውን ከም ዝኽእል ኣሚኑ ነዚኣ ክበጋገስ ክኽእል ኣለዎ ተራኻ ክትፃወት ክትክእል ኣለካ ስኻ ዋና ናይቲ ጉዳይ ብሎ ኣለኹ ደጊመ إذاعة إرينا صوت مستقل لإريتريا ኣብ ድምፂ ራድዮ ኤረና ኢና ዘለና ክቡራት ተኸታተልቲ መደብ ኦፕን ማይክ ዕዱም ጋሻና ሎማዓንቲ ኣያና መምህርና ገዲም ተጋዳላይ ብርሃነ ገብረ እግዚአብሔር ብራሽ ካብ ከተማ ሽቱትጋርት ባደንቨርትንበርግ ጀርመኒ ምሳና ዘሎ ብራሽኖ መብዛሕትኡ ግዜ ከተብለና ሃላሃት ካብ ተመክሮ ካብ ፍልጦ ብፍላይ ህግደፍ እንታይ ሓስቡ ውሽጦምን ውሻጦምን ኩሉ ስለ ትፈልጦ ፅኒለ ሰማዓካ እቲ ተኸታተሊ ድምፂ ራድዮ ኤረና ከዓ ከም ዝግድሶ ሰሚዐ ማለት እዩ ናበይ ክመፀካ ደልየለን ቅነ እንዳትከታተል ቀኒኻ ህግደፍ ጉባኤ ገይሩ ራብዓይ ጉባኤ ገይሩ ንኢሳያስ ዕድመ ደፍእ ስለ ዘሎ ንወዱ ንኽመርሕ ኣብ ስልጣን ንኸመፅእ እዩ ዝማወት ዘሎ ገለመለ ዝብል ብዙሕ ህዝታይ ኢኻ ትርኢ ትዕዘቦ ዶ ትከታተሎ ዶዚታት እስከ እንታይ ርኢቲ ካብዚ ጽቡቕ እዋ ኣብቲ ሜድያ ወይ ብገለገለ ዕለል ውሬ እዋ ከምኡ ዝረብ ሰምዕ
እትድበሃል ግን ብሙሉ ክስታይ ብወገነይ ኣይለይ ቅበለይ ስለዚህ አምነሉ ጥራሕ አካታተሎ እምበር እንታይ ሓድሽ ነገር አለ ኢለ ከምዚ ተገዲሰ ጥልቕ ኢለ ፈልጦ ኢለ ዝኣተኹ ክስታይ ኣይኮን ከምዘይ ኮን ስለ ትፈልጥ ማለት እዩ እንታይ እሱ እንታይ ማለት እዩ ሓደ ብመሰረቱ ብናይ ወዱ ክንመጽእ ኣብቲ ክስታይ ዋላ ኣብቲ ናይ ወዱ ሕጂ ታይብሉ ገሊኦም ኣይቅበልዎምን እዮም ቶም ኣብኡ ዘለዉ መራሕትን ወዱሲ ንዑ ፈሪሖም ከምዚ ዓንቶት ብሎ ነበርካ ማለት እዩ ንሱ በይኑ ፈሪሖም እዮም ትግዝኡሉ እምበር ንወዱስ ኣይሰምዖን እዮም ድሓር ንዕቑ ቆልዓኹም ምዃኖም ዝፈልጥዎ ድብሉ ገሊኦም ስቑኢሉ ዋላ ሓንቲ ክስታይ ደለዎ ይኮነን ገለ ክብሉ ይሰምዕ ገለ ክስታይ ይሪኦ ማለት እዩ ብጣዕሚ ዝገርመኒ ኸኣሽ ከምኡ ሓደ ከም ሰባት ሓደ ሰብ እዚ ወዱ ብርሃም ማለት እዩ ዝወሓደ ሲር 40 ዓመት ገይሩሎ መስለኒ ተዋሓደ ሓደ ወዲ 40 ዓመት መንእሰይ መራሒ ሃገር ክኸውን ኣነ ናተይ ምሽ ብርሃም ማለተይ ደይኮነ ወዲ 40 ዓመት ዝዕድሚኡ መንእሰይ ኣብዛ መጻይ ኣነ ዝትምነያሲ ታ ሓንቲ ብሕጋዊ መንገዲ ሕጊ ድብልዎቲ ብገባብ ምርጫ ናብ ክስታይን ኣቲና መራሒ ብህዝቢ ዝመጸሉ መጺኡ ዝመርሕ ኣካል ዕድሚኡ ወዲ 40 ዓመት ክኸውን ደይኮነስ ትሕቲኡ ዘለውን ክኸውን የዝትምነ ሕጂ እንታይ ንምኽገልጽ ኢለ እንድሕር ትምኒት ከምኡ ሊና ኮይኑ ሓደ ወዲ 40 እኹል ሰብኣይ ነው እኹል ዓቕምና ደረጃታት ናይ ትምህርቲ እውን ዝወደ እዩ ፖለቲካሊ ዋላ ፖለቲካል ሳይንስ ኣጽኒዑን ዝተመረቐ እዩ ብዝተፈላለየ ኮታሲ ቆልዓ ኣይኮነን ህፃን ኣይኮነን ትሕቲ 18 ኣይኮነን ልዕሊ 18 ተኮይንስ ዋላ ብዛ ዓለምና ኣብዝንሪኦ ዘለና ዝነብረሉሲ ኣብ ዝተፈላለየ ፖለቲካዊ ስልጣን ሕጃነ መብዛሕትኦም ዞም ሰክሬታሪያ ጀነራል ሰክሬታሪ ናይዘን ፓርቲታት ደለውሲ ኩሎም ትሕቲ ደቂ 30 ገለን ዕድሜኦም ደለዎም ኣብ ጀርመን ናይ ሲዲኡ ኸምዮም ናይ ስፔደ ኸምዩ ናይ ግሪነ ኸምዩ እንተሪኻ ኩሉሲ ምኽንያቱ ዝተማሃሪዮም መሃሪዮም ደለው እንተማዕቢሎም ሞሲ ናይ መሪሕነት ደረጃ ዕብየት እንተዳኸሪዩ ኽኢሎም ቦኦም ወይ ተመሪሕኻ መን ረኽቦ ጸጋዚ ካላይ ዋላ ብዝትካላውስ ትካላት እንተሪእና ኣብዚ ናይ ባንክ ዲ ናይ ኢንሹራንስ ዲ ናይ ዝተፈላለዩ ካምፓኒታት ዋላ ሶሪ ብራሲኖ አብርሃም ኢሳያስ አፈወርቂ ክመርሐናስ ወላ ሓንቲ ጸጋም የብለይን ኮሚቲ ዝርዳእኒ ዘሎ ኖ አው ደይ መጻኹ ኣነ ሓደ ዕድሜ ትብል ዘለኹ ነቶም ቆልዓ እዩ ህፃን እዩ ናይቲ ኣዴኻስ ወይ ኣቦኻስ ናይታ ብቆልዓኻ ዝፈልጠካ ዝበሃል ምስሊ ኣሎምሽ ንዕቐካ ገለ ተም ወዲ ሓደ ወዲ ሰብ ትብል ዘለኹ ሕጂ ሓፈሻዊ ትገልጽ ዘለኹ ሓደ ወዲ ሰብ ክሳብ ወዲ 40 ዓመት ዘሎሲ ብዙሕ ትምህርቲ ቀሲሙ ናይ ፖለቲካ ይኹን ናይ ዝተፈላለየ ትካላዊ ናይ ቁጠባ ይኹን ናይ ገለሲ ዝዓበየ መራሒ ክኸውን ከም ዝኽእል ስምረሉ ዘለኹ ነዚ ኸኣኒ ንኽኸውን ሰናይ ትምኒተይ ናተይ ናይ ዝዕድመዚ ጸጋ ዘለዎም እሞ ተማሂሮም ብኸምዚ ማዕቢሎም ጉዛኣት ናይ ህዝቦም ግን ዝኾኑ ትናተይ ትምኒት ማለት ባራይ ናይ ህዝቦም ንህዝቦም ኣብ ክንዲ ዝቁጥቁጡ ጫማ እግሪ ህዝቦም ሓጺቦም ንዑ ቀዳምነት ሰሪዖም ዝኸዱ ህዝቢ መራሒ ትምነዮ ማለት ናይ አብርሃም ሕጂ ኦውን ናይ መራሒ ናይ ቆልዓ ከምዘይ ምዃኑ ንኸስምረሉ ኢለ እቲ እሱ ዝመሃሮ ዘሎ ግን መራሒ ኸውን ኣይክእልን ኢሎም እውን ክስታይ ዝትምነይዎ ልዕሊ ኢሳያስ ዓቕሚ ክውንን ከም ትኽእል እውን እዚኣ ክንርዳእ ክንክእል ኣለና ዝሰብ እዚ ተወሓደ 15-20 ዓመት ዝኣክል ትምህርቲ ብኡ ንዕኡ ፍሉያት መምሃራን ገይሩ ካብ ደገ ካብቲ ዝለዓለ ዋላ ካብ ቻይና ኹኑ ዋላ ካብ በዓል ገለ ዝኸፈለ ኸፊሉ ነዝሱ ዝኽተሎ ዘሎ ገባባ ተሓሕዛብ ልዕሊ ህዝብና ብኸምኡ ዝተመልመለ ከም ምዃኑ ዝቆልዓ እዚ ይፈልጣነ ማለት ይኣምን ፈልጥ ደይኮንኩስ ይኣምን ምኽንያቱ ኢሳያስ ክመውት ከም ምዃኑ ክኣርግ ከም ምዃኑ ዓቕሚ ዝስእነሉ ግዜ እውን ክመጽእ ከም ምዃኑ ይኣምንን ይፈልጥን እዩ ብኸምኡ ተወዲኡ ኸኣ ኣብ ትሕቲ ህዝቢ ወሪዱ መቕጻዕትን እዚ ገበናት ዝገበሮ ፍርድን ክቕበል ከዓ ፈቃደኛ ኣይኮነን ነቲ ዝገበሮ ገበናት ክሳብ መወዳእታ ክከላኸለሉ ክጽዕር እዩ ክከላኸለሉ ተኾይኑ ኸኣ
ቀዳምነት ኣብ ቅድሚት ሰሪዑ ነዚ ነገር እዚ ክከላኸለሉ ዝኽእል ዓቕሚ ዘማዕብሎ ተኮይኑ እቶም ናይ ቀረባ ስድራ ዘለው ካብ ወዲ ጀሚርካ ማለት እዩ እቶም መንስያት ወለዶ ካብኡ ሰጊሩኻ አንቶ ገልጽ ነይረ ብዓሰርተታት ኣሽሓት ዝቁጸሩ መንስያት ዝተመልመሉ ነዚ ስነ ሓሳብ ናይ ኢሳያስ ክቃለሱ ክሳብ መወዳእታ ቀጻልነት ክቃለስሉ ኣብ ዝደለይ ደረጃ ከብጽሕዎ ዝተዓጥቁ ኣካላት ከም ዘለዉ ኸ ዝኣምን ማለት እዩ ስለዚ እዚ ሰብ እዚ ሓደ ጉጉይ ድኾነ ናይዚ ንኾዶ ዘለና ገባብ ምሕደራ ናቱ መመላእታ ኮይኑ ክመጽእ ስለ ዝኾነ ክሳብ መወዳእታ ዝህዝብና ነዚ እውን ብግቡእ ከስተውዕለሉ ክኽእል ኣለዎ ክንዕቆ የብሉን ንኽብል ኢለ ደምፆ ዘለኹ ቆልዓ እንዲሁ ዝሓንቲ ክገብር ኣይቅበልዎን እዮም ዝበሃል ዘረባ እዚ ኣብሶሉትሊ ጨርሹ ወጊት ክብሎ ክኽእል ኣለዎ ብኣንጻሩ ካብዚ ንኾዶ ዘለና ገባብ ሓደ መንእሰይ ጎበዝ መፅዩ ድሕሪ ሕጂ ክሳብ ክንድብኡ ዝኸውን ዕድመ ዝጸንሓሉ ደረጃታት እናተቐጥቀጥና እዚ ሕጂ ንኾዶ ዘለና ካብኡ ብዝኸፍአ ደረጅኡ ክንነብር ከም ምዃንና ሰብ ፈሊጡ ነታ ዓንቶ ዝብላ ነበርኩ ኩሉ ኢደይ ኢድካ ኢሉ ብሓባር ኮይኑ ዝህዝቢ ዝኽብገስ ከም ዘለዎ ጥራሕ ዘጓሳጉስ ዝመክር ማለት እዩ ምክንያቱ ብሓደገኛ ዝኾነ ኩነታት ኢና ንኸይድ ዘለና ከምቲ ዓንቶ ትገልጾ ነበርኩ ዝተቃውሞ ብዝደገ ዘሎ ባዶሽ ኣብኡ ክርከብ ስለ ዝኾነ ኢሳያስ ተመይቱ ድሕሪ ንሕና ኸ ከምዚ ክንገብር እንዳበለ ጥራሕ ኣብ ናይ ነብሱ ዓንኬል ኮፍ ኢሉ ዘሎ እዛ ኣካል እዚ ንገዛ ርእሱ ነቲ ህዝብቲ ረሚሱ ንኸይቃለስ ዝገብር ዘሎ ከም ምዃኑ መጠን ዝህዝቢ እዚ ከስተውዕል ክኽእል ኣለዎ ብፍላይካ እዞም ንብሎም ዘለና እዞም ተዳናገጽቲ ናቱ ደገፍቲ ናቱ ኢልና ንዛረበሎም እዛ ዘሕልፍዋ ዘለዉ ህይወት እዛ እንዳተሸቕረሩ ዋላ ዓዲ በፂሖም ዝምለሱላ ዘለዉ ህይወት ካብኣ ብዝኸፍአ ደረጃ ክኸዱ ከም ምዃኖም ኣሚኖም ብሓባር ኮይንና ነዚ ጉዳይ እዚ ክንፈትሖ ኩልና ብሓደ ድምፂ ክንትስእ ክንክእል ኣለና ነዚኣ ብከምዚ ተረዲእና እንተኸይድና ከዓ ትዕድመ ናይ ፍታሕ ሓፂር ክኸውን ይኽእል እዩ ምክንያቱ እዞም ዋላ ዓሰርተታት ኣሽሓት ኢለ ተገለጽክዎም ዞም ዝመልመሎም ሰባት እዮም ናይ ሰብ ኣእምሮ እውን ኣለዎም እዩ ገለ ካብኦም ዋላ ተደኣ ክስታይ ክኾኑ ዘይክኢሎም ገለ ኣካላት ግን ኣብዚ ደገፍ ወይ ኣብዚ ዝኸይድ ናይ ለውጢ ቃልሲ ምስቲ ንዕኦም ዝመስሎም ምዞም ንብሎም ዘለና ተዳናገጽቲ ድዮም ደገፍቲ ናይቲ ስርዓት ዝበሃሉ ብቐረባ ዝፋለጡን ዝራኸቡን ኣብ ምምኽኻር ከኣትዉ ስለ ዝኽእሉ ንፍታሕ ዘየናዲሉ ምኽንያታት ኣይኩሉን እሞ ብኸምኡ መልክዕ ንኸይድ ክብል ኢለ ካልእ እቲ ልዕሊ ኩሉ ነቲ ዝገለጽ ዘሎ ሕጂ ሓደ ቅድም እዚ ኣብርሃም ኢሳያስ ቅድሚ 10 ዓመታት ሒዙ መርሖም ተነይሩ ነዞም ንብሎም ዘለና ኩሎም መራሕቲ ኤርትራ ደሎስ መን ይፈልጥ ዓዊሉ ስለ ዘይተዛረበ ትግደፍሲ ኣይመርሕን ነይሩ ኢልና ንዛረብ ኣለና ብዛዕባ እቲ ጉባኤ ዝበልካ ይውን ሕጂ ራብዓይ ጉባኤ ክገብር ስድሕሪ 20 ዓመት ገለ ኢሎም ክዛረቡ ሰማዓነ መን ኢልዎ ምምክን 10 ግዜ ጉባኤታት ኣካይዱ ይኸውን ኣብ መንጎ 20 ዓመት ብውሕዱ ብግልጽነት ሕጂ እቲ ጸገም ዘለካ ናይ ዝተቃውሞ ደንበ ወይ ናይቲ ነቲ ህዝቢ እውን ደጋጊይዎ ማለት እዩ ልክዕ ከም ሓደ ፍትሓዊ ገይሮም ይቆፅርዎ ብዕድሊ እቲ ጉባኤ ዝገበሮሲ ክእውጀሎም እውጅ ዘይገበሮሲ ኣይገበረን ኢልካ ጠጠው ብባል ካብ መዓስ ኣውዩ ተበጊሱ ስርዓት እዚ ዝህግደፍ ንብሎ ብፍላይ ዝሕጂ ዘሎ ከምታ ትበልኳ ካብ 7 ክጅምራት ሒዙ ብምስጢራዊ ኣኼባታት እናተኣከበ ነቲ ዝነበረ ኩሉ ተጋዳላይ ናይ ህዝባ ጉንባር ነበረ ዝገበረኮ ከይተኣከበ ኣይኮነን ሰሪሕዎ ጉባኤ ከይገበረ ኣይኮነን ሰሪሕዎ ጉባኤ ኣብቲ ዝደለየ ቦታ ብዝተፈላለየ መንገድታት ተኣኪቡ ይገብሮ ጉባኤ ከተካይድ ኮ ናይ 2 መዓልቲ 3 መዓልቲ ማክሲማል ይደልየካ ካብኡን ላዕሊ እውን ኣይደልየካ ስለዚ ቫኬሽን ንገብር ኣለና ንዕረፍቲ ዝኾይና ንዋሳእ ንስሕቕ ኣለና ንፀወት ኣለና ኢሎም ጉባኤ ገብሩ ነይሮም ተኾኑሲ መን ይትድፈልጥ ጉባኤ ዘካይድ ጥራሕ ይትፈልጥ ጉባኤ ዘካይድ ኣካል ጥራሕ ይትፈልጥ ስለዚ ዝብሎ ህዝቢ እውን ጉባኤ ፈጺሙ ሕጂ ድሕሪ 20 ዓመት ኣበይ ነይሩ ይገለብሉኻ
ሕጂ እንድሕር ስጋዕ ክንድኡ ንኣምነሉ ኮይንና ፍትሓዊ ማለት እዩ ትግደፍ እንድሕር ዳ ግሉጽነት ኣርእዩ ክነግረና ንጽበል ኢና ኣብርሃም ሕጂ ከም ምዃኑ መራሒ ከም ምዃኑ እንተዳ ይዳናደን ወይ ይዳሎ ከም ዘሎ እንድሕር ክሕብረና ኮይኑሲ ቅድሚ ሕጂ መርሕ ነይሩ ዲ መርሕን እንድሕር ክነግረና ንጽበ ነይርና ኮይንና እሞ ንህግደፍ ዳ ሓደ ቅኑዕ ውድብ ኢና ንብሎ ዘለና ማለት ግደፍ ምስጢራዊ ግደፍ ምስጢራዊ بخومو درجة عبي بخومو درجة هاي زخي زعنتو زمت أخال حتى سياس ترحدي بينه ولا خالو تالو يمزبلك زوم دبلنا مكو زوم كلهم دكايرو دلو في هاجر نزنا جرزي تتحيزهم سرحلو دلو بزي أخيبا بزي جوباء بزي قلب درجة زي خوم جيرهم خدلو الكاتحسب كوميلو حسب تلي حموم ترحي وين تهجدف بتصماي فلتون الله هجدف سي ولا بسومن كل تجزيون تومني سرات قدفتي السوم حجس الله وديم يلون نعوم نهجدف زملكوته يكونن اتي قاليوم كزارو خلو توم اوالات هجدف دنبورو دارقا كلهم يلون حجي وحدات يمترفون من يلو نتوم زلو سي تكيوم ولا خب شوعه دم بشدش سب كم دمرحناتهم وشتاوي حق أكايدا قرصاتات አለው ስለዚህ በخمز እንረዳየም ጉባኤ خገብሪ خيገብሪ ሶይል ንዑ ክስታይ ዱቦ ትንፋስ ዱቦ ዘረባታት አብክን ንምዝራብ ክገብር ኸሊ መራሕቲ ንኢሳያስ ቀደም አትሒዝ ናይ ኤር ፎርስ ኮይኑ ናይ ገለ ኮይኑ ሁሉና ሆሎሲ እንታይ ይገብር ነይርዳ ሶይል የጣው ነይሩ ይመርሐም ነይሩ ኸውን እሱ ዝቆጽዖም ብናቱ أبيت ما أثرت زعته خمسة لون كن فلت كن كلا لنا السود زو مسرت هجسي ده حرابي سياس تجمر نجار يكون نزي أولاد كام سجار قوم يوم زوم كلهم ديكتاتورز وي كازم عمز تزبال أساد لك حاجة مثال خاو بي ورسوا بعابي خانا كوريا نورد كوريا أنا ذكرت نسي كيم السونغز تبع بحقون عمالتي شعو مراحه والله أنا بقال سوق زنوار كله ناتو مصحفينا ننبب نيرنا زناي كومونيزم كستا ميدا خلدنا ناتو نايماون مار نيرنا نسونا ودو ساغاغيرو ودو مسموته خا زي حجي ودو خا يمرحل تهاجر مالتي اذا حجي عمره ابو طرحيد مرحل يرينا خنزارن اذا خما غير يكايد الحج تا غباب تا حزان ايت مرارحه بجوبو تماهيرو صنيعو ስለዘበላ ቀጥ አቢሉ ኖርዝ ኮሪያ ሒዝዋን ዓለሙን ከም ትዝደለ ገይሩ ይገጥማሉ ማለት ኣብ ኤርትራ ካል ድካኾሙ በሪ ኮሙ ደሳኻፎን ኤርትራ ሆነ ይሳል ትጋዕ ክንዲ ዝኽስታህ ገብራይ ምኻለን ሶይሉ ትማሊ ቻይና ኸይድ ነይሩ ምሳል ቻይና በጽሑ ገለ ኸይድ ኮሎሲ ሰብ እንድሕር ደይብላ ተሃገር ትወዱ እንድሕር ዘይማሓድሮ ሊኾይኑ ተሃገር ببعال مانك كايد على اللي دي سب كزار نمانك زود خون خدي انا هجس فلت ايدا خون كنت زارب دلو كوم كان عين بال مرح حمد الله تقلع نويح عمتاتهم كم زمرحي كم لعلواي ما راح يخوين نايت هاجر خيط كم زلو نؤمنو ولا انت دي فلتنا غفلتنا يكون نديو اسموتهم فلتنا مالتي اوفيشال بعالم لخ درجه بتي بروتوكول نا عالم بريزيدنت نايت هاجر كم زي حجي زي عثمان ناي وصاي غداي تباهيلو نت بروتوكول كمالو إلهم مالو أبتي دكايدو بركة ترى خالص مزي خراخة بايكلني تعرفيني نايتي وصاي غداي كل لو بعل خاص قبل بعلم لخ درجة تقبلنا الزرخبة هون يقبوا مالتي ما نمسوا أتيو ساي قبل ناقدر فاسرار حاجة كوم يكونن كاب علم لخ حقي وصاي زخون السرار حسل زخونه افسوم كل تجزيون كبهلو غبار زدلي ساعات قبر هلو اذا كله زفصمو كرايم على لعد زمن اسي سوي بيني كون زفصمو نير حجز زمن اسي زي كلعال كازي يصقم زخدحن نزف فلاي كلنا هم اريتراويا ازي قصالነት خيد ناي زغبا محدرا ناي هغده نزن نبره هنغبرو سور مسرتو تبنتيسو تتحساسبات خطفهم دلو هنغبر ناي كلنا اجامنا ناتينات كازبحالو يكون كلنا تصرنا هندربي بتبعات نوصا انت وصيناها ناي حصير وان صقم دايمبري فتح ركبي ስለዚህ በዚያ እናወርኩ አጽዋናይ ጉባኤውም ናይ
أبراهام إسياسن يمرت مالتي. إذاعة إرينا صوت مستقل لإريتريا. أبدم سيرا دي رنينا زلنا كوراتات تلت مدب لما أنتي أب أوبن مايك فوت مدرخ عدم قاشانا ممهرنا آيانا حاونا قديم تقاد على برهانا قبرز قابير براش كاب كتما شتوتغارت بادن فيتنبرغ جرماني مسانا زلو براشينو مچم ناتكا تمرتي سمع خايص قبنيو حجز كيف كده اللي يقربنا كابزي بوليتيكانا إرترا وصي لنا بتقرأك ملسكاي سوخا نهار لانك نكاتاتلو لها وهينكا قرب متفنانا تلعلواي مريحنت بتقرأي تكاتاتلو تلو تسفا قبر زي مرردا مسحابي متسألو كما يترقي لها اسك قرب كابها سمعو هو كاتاتولي مالسي تزخيت زلو حدا انتاي كتلوالو نابانا هو أبتي ناتو أبتي غستاي تغدنا صبو أبتي غستاي موت قدامي خقلصو هو أنا كل جزي أبز كايتكو مساها زحالف بزغون ساعة ولا لمون وسن إلى يتنكفوني رفر كاد محجو زح زي سلا تزارب كله سي متقامو زح السايد سلا زي بلني هو السنتايو كل جزي انتاي دبلالي بوليتيكا وسلفن تقوينو قدامنت سريع دك على سولنت بوليتيكا ودبي لعلت حزبي بوليتيكا بروجرامو بوليتيكا وشارترو نعو السب ذهابو ممرحي نعو متكبر داي زيادة حيل طفن با نايت حزبي تقديسو بزعبا حزبي فتيمو كسرح أيكلني إذا حجيب أنا ترح زلوا يكونن إلى كل جزية تقول سي وبعالم لقا ولا بزا جيرمان دلنا لعنتو بالنيري سوشيال ديموكراتيك اللو كريست ديموكراتيك اللو جرين بارت اللو اليوم الجزارسهم اتودبهم ترادا اللو السوز حلفو وساني نسوز سمرلو نعود عام نختكبر زقوايوم با نايت حزبي دلو صقم ابتحتي حزب زلعالو بدديلو مستحزبي وندا تقبلوا ولا ندا امنوا لخلو نايت حزب قدامنت سريعهم ناو زغويلو مخنيات فتيم يله كابت ممرح نايت ودبوم كابت سوز خاتاتو زهابو وسانيتات كاو وصاي خودي كلهم زي حجي انترناشونال عالم لخاو قصي ادماساو حقي كومي زكاتاتل نسو سلا زخونه خاي مخنيات ولا بزحنت سلفتات نبلو استفرالي سلفتات على حدا هاجر قيمن توادادرتو خينن زخدا كلن حدا عينه الرأي ديون ايكونن استفرالي الرأي لون نتي الرأي نتي تحستن نعو عداغا رخبالو بحزب يوردو تحزب خان ابتي زامنلو نتي زخونني دبلو خا دمصهبو مالتي سلازي كومي اذن اي تግራይካ لكعهم مالتي كم بوليتيكا ودب مثالب ناي ويانه مبزحتو ترخيب دلو تخستاي نسو نلكعهمو تي بوليتيكا بروجرام ناي ويانه سلازلو نسو قدامنا سريعو بزعبو كايد نعو تنبو تمريحو خيد قدامنا سريعو زخيد تكالي لكعهم تنكالوت مالت اوشتو حجي كركب خيل اوشتو صقما تركب كم زبانا تركب مالتي اوانا مش واحد ودم نيرو دحري وكلتا خوينو ثلاثه خوينو اربعه خوينو ولا بزهج بريجادنا حمدو ترخبتا بحاده تبقيسو بعلامه بحاده خنسو امونغو زي مردا تفلالي منقتات ناي سلطان كون خل ناي كالو كون خل زي قدس جن حمام سمعسو حدا خط جن نعايك نحجون قليص حدش نغير ايكونن ولا زلون كومي لو فلالهم زخل يامن ايكونن دبزنهنا بولنتو زساتفو بدلياتو زساتفو ابزن نبلن دلنا جن بامنت نتي بروجرامات امينو اكالن زخون اكالي سحجي تبدل عليه حقي نايت هاجر سلا اسرم مالتي او انا خلك حومو خينو مفلات ناي حزب رسيع ميد بالحجانه تزبلو كل غزي هو اتي قدامنت نايت حزبخا اب كند سريع خان نعو مقلاس نايت قدامنت نايت حزبي نعو غوسيو اتناتاتهم ناي سلطان منغتا كاتو يرلو خان تدريو دلو قدمنا مثالي اب تقدمي كينات زنبرلو غزي بحقي اثيوبيا عندنا هنا يكون كمنا ايترا يكون
ሕግሎ قوام አሎ እዚ ኩሉ ግዜ ዝዛረበሉ ናይ ፓርቲታት ሙቃም ዝውስን አካል አሎ ሕግ ናይቲ ሃገር ማለት እዩ ናይ ምርጫ ኮሚቴታት ውን አሎ ንሶም ከዓ ዘዝደቕሉ መራሒ ናይቲ ሃገር ይኹን ናይተን አውራጃታት ይኹን ማለት እዩ ናይተን ክልላት ዝብሉ ወሳቶም ማለት እዩ ኣብ ትግራይ ሕጂ ቅድሚኡ ብዕሊ ምርጫታት ተኻይዱ ኣብ ህዝቡ ወሪዱ ዝተፈላለዩ ሰልፍታት ተወዳዲረን ዝበዝሐ ድምፂ ህዝባዊ ወያነ ሓርነት ትግራይ ኣምፂኡ ንሱ መራሒ ናይቲ ሃገር ኮይኑ ብኡ ተመሪሑ ከዓ ሃገር ኸይድ ነይሩ ኣብ መንጎ ትኹይናት መፂኡ ማለት እዩ ትኹይናት መፂኡ ነቲ ኹይናት ዝኸደሉ ነበረ ግዜ እውን ሱቲ ወያነ ይመርሖ ነይሩ እሱ ስለ ዝነበረ መራሒ ናይቲ ሃገር ብኡ ስለ ዝኾነት ፓርላማ ዝቆመ በቲ ፓርላማ መሰረት ካብ ብኡ ኸዱ ነይሮም ማለት እዩ ነተን ካልኦት ሰልፍታት ሃገር ተወሪራ ስለ ዘላ ንዖም ስለ ዝምልከቶም ፃውዒት ንኹሉ ሃገራዊ ስለ ዝፀውዕዎ ኩሉ ካሳተፎ ነይሩ ድሕሪኡ እቲ ናይ ፕሪቶሪያ ግዜ ኩናት ጠጠው ኢሉ ናይ ፕሪቶሪያ ኻኒ ዘተ መፂ ማለት ብሸምገልቲ ኮይኑ ኣው ዘሕለፎ ውሳኔታት ከኣኒ ብኡ መልክዕ ተማእኪሎም ንኽቕፅሉ ተገይሩ ማለት እዩ ንሱ እንታይ እቲ ግዝያዊ መንግስቲ ግዝያዊ ምሕዳር ኣብቲ ሃገር ክህሉ ተሰማሚዖም ማለት እዩ ብኡ መልክዕ ከዓ ሓንቲ ግዝያዊት ምሕዳር ብ26 ሰባት ዝቆመት ኣቂቦም ንሱ ሕጂ ኩሎም ዝጠርነፈት ማለት እዩ ናይ ወያነ ይኹን ናይ ካልኦት ሰልፍታት ይኹን ናይ ምሁራት ይኹኑ ወላ ናይቶም ወተሃደራዊ ሓይሊ ዘለውሉ 26 ኣካላት ቆይሞም እዚኣ ሓላፍነታ ሕጂ እንታይ እዩ ሓላፍነታ ናይቲ ዝተራዳድኡሉ ኣብ ፕሪቶሪያ ንዕኡ ከተተግብር ዝተመዘዘት ኣካል መሪሕነት እያ ኣካል እያ እዚኣ ሕጂ እሱ ጥራሕ ይኻውን ንንዮ ክትከይድ ሓላፍነት የብላ ኣብ መንጎ እዚ ናይ ወያነ ቁሩብ ፀገማት ስለ ዝነበሮም መስለኒ ውሽጡ ከምቲ ዝከታተሎ ነበርኩ ልዕሊ 2 ወርሒ ዝኾን ቀፃላ ኣኼባ ካይዶም ንጉባኤ ክካይድ እውን መሪፆም ኣብቲ ናይ ጉባኤ ምክያድ ልክዕ ከም ዝብናህና ናይ ኤሪትራውያን ዝርከብ ኩሉ ግዜ ትከታተለን እንድሕር ኮይንካ ሒዝካልኒ እወ ኩሉ ግዜ ዝምፍልላያት ዝመፅእ መዓስ እዩ ኣብ ጉባኤ ኣብ ጉባኤ ኣብ ዝናህና ሕጂ ጉባኤ ግበር እቲ ኣነ ዘይኣምነሉ ውሳኔታት እንተሓሊፉ ወይቲ ኣነ ዘይደልዮ መሪሕነት እንተደኣ መፅዩ ኣነ ካብኡ ተፈልየ ናተይ መሪሕነት ኣካላት ሒዘ ይፍለ ማለት እዩ ኣብዚ ከዓኒ ልክዕ ከምኡ ኣይተሳተፉን ኢንፋክት እቶም ዝተፈልዩ ማለት እዩ ግን ኣብኡ ንሳተፍና ናቶም ምክንያታት ኣምፅኦም ኣነ ዝፈልጦ ነገር ስለ ዘይብለይ ቁኑዕ ክኸውን ይኽእል ዘይቁኑዕ ክኸውን ይኽእል ሕጂ እቲ ኣነ ክስምረሉ ደልየ ዘለኹ ግን እንታይ እዩ ብዛዕባ ህዝቦም ረሲዖም ኣብ ከምዚ ደረጃታት ወዲቖም ስጋዕ እስኻ ከተልዕለለይ ዝሓሲብ ዘለዓልካለይ ሕቶ እውን ካብ ምንታይ ተመርኪዝካ ስለ ዘሰከፈካ ኩሉ ህዝቢ ደስ ስለ ዘሰከፎ ማለት እዩ ኤግዛክትሊ ምክንያቱ ቅድሚ ሕጂ ብራሺኖ ካብቲ ሳቶም ዘብልዎ ዘሎሲ ክንምሃር ኣለና ከምኡ ነርና እንተንኸውን ገለ ኢልካ ፖዚቲቭ ትዛረብ ነርካ ካብ ዛዕቦም ኢለ ያ ልከ ሕጂ እቲ ህዝቢ ኣነ ግን ኩሉ ግዜ ዋላ ኣብቲ ዝሓለፈ ተሪእኻያ ቀዳምነት እቲ ህዝቢ ንዓና ከም ህዝቢ ኤርትራ የገድሰና ከም ምዃኑ ሕጂ እውን 100% ኣሚንና ክንቃለስ ኣለና እቲ ሰልፍታት እቲ ፓርቲታት ውድባት ንዑ ኮንኩን ትብል ነይረ እቲ ህዝቢ ብሙሉእ ክሳብ ምእንቲ ሪሙ ምእንቲ መሰሉ ዓጢቑ ተዋጊኡ ነቲ ጉዳይ ክምክቶ ክኢሉ እቲ ህዝቢ ከምዚ ዝተበተነ እንተደኣ ውድባዊ ኣረኣያ ነይሩ እንተዝኸውን ግን ከምዚ ናህና ኣብ ዝተፈላለየ ዝምባሌታት ሒዝካ ፋሕፋሕ ኢልካ ነቲ ህዝቢ እውን እንተደኣ ፋሕፋሕ ከተብሎ ክኢልካ ነቲ ነገርቲ ክገጥሞ ይምኽኣለን ነይሩ ሕጂ ነዚኣ የደስምረላ ነይረ እቲ ህዝቢ ልዕሊ ኩሉ ኣካልና ምዃኑ ንሕና ከም ህዝቢ እንዴ እዚ ኩሉ ዝዛረቡ ኣነ ሕጂ ብዛዕተን ውድባት ቀዳምነት ሰሪዐ ተዛሪበ ይፈልጥን እየ ካብኡ ክወፃ ከም ዘለዎን ምኽረ ይድልግስ ምክንያቱ ትወሳኒ ወላ እዚ ሎም መዓልቲ ምሳኻ ዝገበርኮ እውን ወይ ዝገብሮ ዘለኹ እንታይ እሱ ሕጂ ንገዛርሱ ናይቲ ህዝቢ ዝያዳ ተኩረይ ናብቲ ህዝቢ ዝኸይድ ዘሎ ሕጂ ብቲ ናይ ትግራይ እውን እቲ ህዝቢ ሕጂ እውን ካብቲ ዝተኸታተልክዎ ኣብቲ ንሶም ጎስጓሳት ኣነ ሓይሽ ኣነ መልፅ ኢሎም እዮም እቲ መዓት ወፈራታት ከካይዱ ተራእዩ ማለት እዩ እቲ ህዝቢ ግን ዋላ ግዝያዊ ክስታ ክገብር ተኻእለ እቲ ዳራሽ ኣትዩ ትሕቶታት ዘቕርቦ ነበረ ግን በዳህ ዝኾነ
ብዛዕባት ዝተዋሃቦም ሓላፍ ብዛዕባቲ ረኺቦሞ ደለው ጸገምቲ ህዝቢ ስኒት ጌርኩም ተራዳዲእኩም ብዛዕባና ክስታ ክትገብሩ ክትክእሉ ኣለኩም ዝህዝብ እዚ ክትጥምትዎ ኣለኩም ኢሎም ኣትሪሮም ዓበይቲ ይኹኑ ንኣሽቱ እዮም ዝዛረቡ ነይሮም እዚ ሕጂ ደስ ዝብለካ ማለት እዩ ንሕና እውን ከም ህዝቢ መጠን ንዑ ንበል ኢና ሕጂ ንብል ዓንቶ ደምፀ ነበሩ እዚ ደጋፊ ዘይደጋፊ ድበሃለሉ ዘይኮነ ኣብ ክንዲ ተላጻጺልና ንኸይ እቲ ጉዳይ ናይ ሓባር እዩ እንካይ ኢደይ ሃበኒ ኢድካ ተባሂልና ነዚ ነገር እዚ ፈተውቲ ነንሕሕና ለአንኮናልና በል ነንሕና ተጋራጨውቲ ከይኮልና ፈተውቲ ናብዛሕና ጸላት እንዳውሓድና ነዚ ነገር ዝንግጠሞ ዝበልኩ ከምዛ ዞም ህዝቢ ሕጂ ናይ ትግራይ ዝሓትዋ ደሎ ተስፋ ገብር ከምታ ሒዞማ ዝኾት ደሎ ክቁጽሉ ንዓይ ዘገድሰኒ እቲ ህዝቢ ክዕወት ከም ደሎ ጥራይ ትኻልእ ናታቶም ቲኦም ክፈትሕዎ ኾልዮም ወላ ድሕሪ ሰዓበ ምዕብልና እውን ከሎ ድሕሪ ሕጂ ዝሰማዕኽዎ ለንቅነውን ምስ ህግደፍ ከም ተራኸቡ ማለት እዩ ኣብ ትርክብ ዝተራኸበ መንሽሙ ጌታቸው ረዳ ከም ምዃኑ ዮም ኣብ እንተኻትብሎ ኸጠር ብሉ ገሊዮም ኣብ ገለ ብሉ ማለት እዩ ሕጂ ትምርኻብ ሕጂ እውን ኣብዚ ዮናታን ክትሕዘን ወይ ህዝቢ ዝሰማዕ ክሕዘ ዘሎ ቅድሚ ሕጂ እውን ተዛሪበ ወላ ዞም ናህና እውን ምስ ዝኾነ ክራኸቡ ይኽእሉ ድዮም ኢለ ኣስሚረሉ ነይረ ኣነ ምስ ዘለየ ክራኸብ ክእል ነቲ ህዝቢ ግን ብኡ መልክዕ ውክለካ ይኽብሎ ግን ፈጺሙ ጌጋ ኢለ ተዛሪበ ነይረ እቲ እዋን ትዛረብ ከለሁ በአዲስ አበባ ኣኼባ ክካይድ እውን ዝሓስቡ ከም ዘለው ሰሚዕ ኣለኹ ኢለ ድሕሪ ሰሚዕ እየኻ ኣኼባ ካይዶም ኣብይ ስለ ዝተባእሰ ምስ ኢሳያስ ጉያ ኢልካ ኣብይ ምጉያይ ጽባሕ ንጎ ኣብይን ኢሳያስ ምስተዓረቑ ኸኻው ጉያ ኢልካ ህድማ ክኾን እዩ ማለት እዩ ከምዚ ዝግበር ከኣኒ ንቡር እዩ ቅድሚ ሕጂ ሱዳን ከምኡ ተገይሩ ኢለ ጭብጥታት ዝኾነ ሓቅታት ሒዘ ኣቕሪበ ነይረ ከምኡውን ወላ ምስ ትግራይ ይኹኑ ምስኦም ዝምድና ጌርካ መንጎ ከምዚ ሕጂ ዝገበርዎ ንበል ሕጂ ካብዚ ናህና ተቃወሞ ሓይሊ ምስ ናይ ወያነ ዝምድና ገይሩ ነይሩ እንተዝኸውን ወይ ገይሩ ዲ ገበረን እውን ኣይፈልጥን ሕጂ ምዝ ዝኸዶ እንተዳ ምስ ግደፍ ተሰማሚዑ ወያነ እንታይ ክኸውን ሕጂ ነዚ ተቃወሞ ሓይሊ ነዚ ናይ ኤርትራ ቀልጢፉ ከርሕቆ ከለዎ ማርከሲቲ ዝዝዝ ከምታ ንሱዳን ዝገበሮ ነዚ ኣልዕለለይ ነዚ ሬድዮ ዕፀወለይ ነዚኦም ካውፃለይ ምስ በሎ አዲስ አበባ ክንሰግር ኮይና ሕጂ ኸም ይዞም ውድባት ዝኾነ ፖለቲካዊ ሰልፊ ንሱ እዋናዊ ናቱ ጥቕሚ ናቱ ረብሓ ላይ ዝሕሉ እምበር ብዓብዪ ናይቲ ህዝቢ ረብሓን ተሓሊ ጽቡቕ ዛዕባ ናይ ህዝቡ ተገድሽ ካልኣይ ካነ በታናቱ ተገድሶ ምስ ዝኾነ ክሰማዕ ኸሊ ብፍላይ ምዝናህና ሓይሊ ማለት እዩ ምዝናይ ህግደፍ ካኒ ንረብሑ ክብልካ ኣብ ዝኾነ ነገር ከኣቱ ኸሊ ታ ግን ታ ንሕና ክንቅበላ ዘይንኽእል ሓደገኛ ምዃና ክነኣምነላ ዘለና ብስነ ሓሳብ በተሓሓዛ ናይቲ ፖለቲካዊ ጉዕዞ ናይ ቃልስና ምስ ህግደፍ እንተደኣ ክሰርሕ ተሰማሚዑ ዝኾነ ኣካል ኩሉ ግዜ ሓደጋ ነቲ ቀርኒ ኣፍሪካ እዩ ስለዚ ነዚኦም ንዝኾነ ክንኣምኖን ክንቅበሎን የብልናን ከምኡ ኢለ በኣመውን ከምኡ ኢለ ዛሪበ ክራኸቡ ኽእልዮም ከብሉ ኽእልዮም ንሶም ኣይኮኑን ተመዛኑና ትመናህና ኣካል ህዝቢ እዩ ህዝቢ ምሓራ ይኹን ህዝቢ ትግራይ ይኹን ህዝቢ ሱዳን ይኹን ዛኣካል ትመሪሕነት ድመጽእ ግን ንረብሕኡ ክብል ዝኾነ ነገር ክገብር ስለ ዝኽእል ንዓና ክውክለና ኣይክእልን ኢለ 4 ነጥቢ ቀሚጠሉ ነይረ ቅድሚ ሕጂ ደጋጊመ ኻድዛር ፖለቲካሊ ብኸምኡ ስለ ዝኣምን ማለት እዩ ገሊፀ ስለዚ ከምዚያ ትመስል إذاعة إرينا صوت مستقل لإريتريا ኣብ ድምፂ ራድዮ ኤረና ኢና ዘለና ክብራት ተኸታተልቲ መደብ ምሳና ኣያና መምህርና ሓውና ገዲም ተጋዳላይ ብርሃነ ገብረእግዚአብሔር ብራሽ ካብ ከተማ ሽቱትጋርት ባደን-ቨርተንበርግ ጀርመኒ ጸኒሑ ብራሽ ንቅድሚ ካባኻ መፍናወይ ሕማቕ ዜና ሰሚዕና ዝሓለፈ ቀነ እሱ ከዓ ሓደ ካብቶም ንፈትዎም ነፍቅሮም ስነ ጥበባውያን መምህር ዑስማን ዓብደራሒም ካባና ብሞት ተፈልዩ ማለት እዩ ንዑስማን እውን ንስኻ ጽቡቕ ጌርካ ከም ውልቂ ፕራይቬት ስለ ትፈልጦ ቁሩብ ብዛዕባኡ ካባኻ ክሰምዕ ምደለኹ ቅድሚ ምስንባትና ማለት እየ እስከ ታ ማይክሮፎን ናባኻ ገድፋ ከመይ እዩ ተዘክሮታትካ ናይ ዑስማን ኦኬ ጽቡቕ ዮናታን ብጣዕሚ
anyway لحزني مالسي كلهم توم سمويا عبيت مهران زخونو ስነ-ጥበባውያን በብሓደ እናኸዱ ኸዱ ኣለዉ ኣብዛ ዓለም ብሞት ፍለይ ኣለዉ ማለት እዩ እቲ ዘሕዝነካ ከዓ እዚ ኩሉ ቀዲምና ንዛረበሉ ነበርና ተሃለዋትና ኢታ ሃገርና ከምቲ ንሕና ንደልዮ ከምቲ እሶም ዝደልይዎ ኮይኑ ኸይድ ነይሩ እንተዝነብር እዚኦም ከበርክትዎ ዝኽእሉ ከሰጋግርዎ ዝኽእሉ ዓቕምን ፍልጠትን ብዙሕ ዝነበረ ዝመንእሰይ እዚ ናቱ ተጠቃሚ ክንዲ ዝኸውን ተጠቃሚ ከይኮነ ክሓልፎ ከለዉ ብጣዕሚ የጉሄካ ማለት እዩ ዕስማን ካብ ንእስነትና ኢና ንፋለጥ ንዓይ ዓብየኒ እዩ ኩን ሓደ ዓመት ድዩ ክልተ ዓመት ቅድመኒ ነይሩ ምክንያቱ እቲ ኩሉ ግዜ ምስኡ ክንዕልል እሱ ብላዕላይ ኣጋእዝያን እንዳተምሃረ ከሎ ኣነ ግን ኣብኡ ይነበርኩን ድሕሪኡ እቲ ናይ ሓድሽ ኣጋእዝያን ትምህርቲ ምጀመር ሻውዓይ ክፍሊ ጀሚረ ኣነ عثمان ብጣዕሚ የዋህ ሰብ እዩ عثمان የዋህነቱ ሓደ ከም ስነ ጥበበኛ ፍሉይ ተውህቦ ዘለዎ ሰብ እዩ ኩሎም ቶም ፆት ሓሊፎም ንብሎም ደልናም በዓል ባርያኹኑ በዓል መምህር አልኣሚን ወላ በዓል ዮኑስ ወዘተረፈ ኩሎም ተዳሪእኻ ፍሉይ ተውህቦ ዘለዎም ብተውህቦ ንዖም ዝሃቦም ፍሉይ ተውህቦ ተበጊሶም ዝካይድዎ ዝነበሩ እምበር ብስምዒት ወይ ከዓ ከምዚ ናይ ንእስነት ኣጥቂዕዎም ዝተባጋገስሉ ስነ ጥበባዊ ባህሊ ይኮነን ነይሩ ሓደ ካብኡ ሕጂ እቲ ዝገርመካ ዑስማን ካብ ተዘክሮታተይሲ ገለገለ ብዙሕ እንድዩ ደሪፉ ኩሉ ካብ ነንሕድሕድካ ዝወፀ የብሉን ግን ኣብቲ መጀመርታ ገና ወዲ 15 ዓመት ኮሎ ባዕላና ደቂ 13 ዓመት ኮለና ማለት እዩ ክልተ ዓመት ወይ ዓመትን ፈረቓኒ ንዓይ ዳዓብየኒ ብፍቅሪ እቲ ፍቅሪ ዕውራ ኣሚነ ዝብል ደርፉ ይኽምህዝ ኮሎ ስጋዕ ክንደይ ሓልዮት ናይ ፍቅሪ ወይ ከዓ ድልየት ናይ ፍቅሪ ከም ዝነበሮ ዘሪኤካ እዩ ንነፍሱ ገጢሙ ዝጥዑም ዘይምኡ ገይሩ ምስ ፈነዎ ከዓ ኩልናቶም መንእሰያት ናይቲ ሽዑ ዝነበርና ኣዋልድና ኣወዳትናን በዚ ተፀሊና ነዚ ደርፊ እዚ ከም ድላይና ጌርና እንዳወፃና ብኡ እንዳደረፍና ነንሕልና ወዳትናን ኣዋልድናን እውን ንላለየሉ ሰዓታት እዩ ነይሩ ከምዚ ናይ ፍቅሪ ናይ حون خصاي نفطروا له وانا ዝነበረሉ ግዜ ሕጂ ኣባና ሓያል خصاي قميطلنا ማለትይ ዝንገዛር ሱሲ ሓደ ካብቲ ሰናይ ፀባያቱ ባህሪያቱ ናይ ፍቅሪ ምዃኑ ዘሪ ካብ ባጋግሱ ማለት እዩ ንሪውን ቀፂሉ ናይ ዑስማን እቲ ዓቕሚ ትኽእለት ስነ ጥበብ ዓንቶ ንብሎ ነበርና እውን ክሳብ ክንደይ ዓብ ተራ ከም ዘለዎ ዝረኣየካ ንምሳሌ ኣብ ከተማ ምፅዋዕ ከተማ ምጽዋዕ ክደርፋ ከሎ ዑስማን ደሪፍዋ እታ ምጽዋዕሲ ኮፍ ኣቢሉ ብደርፊን በቲ ዜማ በቲ ትሕዝቶ ግጥምታታን ኮፍ ኣቢሉልና ብሙሉእ ናቶም ዝነበርና ናይ ሽዑ መንእስያት ባፅዕሪ ኤአይ ዝብል ሰብ እንተሊ ሓሳዊ ኣይንፈልጣን ኢና ኩሉ ዳርጋ ንሹምያታ ወደብና ባፅዕና ንብላ እምበር ተቐልቂልዋ ዓቕሚ ምንቲ ነፍሲ የብሉን ኩሉና ኣብኡ ገይሾም ድላይ ክስታክገብ ውሱናት ኩሉ ክእልዮም በፃብዕ ዝቁፀሩ ተደይ ኮይኑ ግን ዳርጋ ኩሉ ይፈልጣል ዑስማን ግን ኣፍሊጡና በታ ደርፍት እያ ማለት ደቂ ከምዛ ቀፃል ዋን ነበርና ጌርና ንደርፋ ከምኡ ከዓ ክንፈልጣ ክኢልና ብማዕዶ ልክዕ በታ ደርፊ ሕጂ እንታይ ንኽብል ኢለ እቲ ስነ ጥበባዊ ዓቕሙሲ ስጋዕ ክንደይ ውሽጢ ልብና ውሽጢ ልቢ ወዲ ሰብ ከም ዝሰፍር ትገብር ዓብ ስነ ጥበባዊ ክኢላይ ነይሩ ንኽብል ኢለ ማለት ብኸምኡ ርኢናያ ባፅዕ ፈሊጥ ብደርፉ ፈሊጥናያ ገሊኡ ክሳብ ሕጂ ዘይረኣያ እውን ኣሎ በታ ደርፍቲ እያ ግን ከም ድላይ ነታ ባፅዕ ክምልሻን ክዛረበላን ዝኽእል ኣካል ኣይሰኣንን እዩ ዳርጋ መብዛሕትኡ ኩሉ ማለት እዩ ቀፂሉ እውን ድሕሪኡ ዝከረን እዚ ከይወፃእ ከለኹ ሜዳ እዩ ዝኩሉ ሕጂ ብዙሕ እንዲ ደሪፉ ሓደ ካብቲ ዝዓበየኻ ልውህነቱ ናይ ዑስማን ዝረኣየካ ለዋህ ሰብን ፈቃርን ምዃንኻ ናይ ወላዲት ናይ ኣደ ኣብዛ ዓለም ወላዲተይ ኣደያ ኢሉ ዝደረፋ ሓላይተይ ዝደረፋ ረእዮ ክሳብ ክንደይ ኣደሲ ክሳብ ክንደይ ክስታይ ከም ምዃና ክሳብ ክንደይ ሓያል እሳ ምዃና ሓብሓቢትናሲ ንኩሉ ኣርኢና ምሂርና መብዛሕትኡ ሕጂ ተሪኢኻ ኣብቲ ሃገርና
أبو يلعلو كله أبو جزاي سيتي زيادة زخبر تادسي بزح سايت ركبني يعني را عثمان قال ناد لقسنا ناد حلفنا ناد ترى بتقدر فتجيرون نديتاتنا هم نفكر زيادة كن حال هم نخلون زقبرنا أموتي نير أبلع لي أنا ذكر أنت وأنتي تاع أدينا سازا ولاديتي أدي دبل درف مدرف لا بزحتو بتندا شاهيتات يناشعون سمعون يرنا بتندا شاهي قاليوها ولا نحلفك كل زندا شاهيتات معت بسماع سلازنا بري نيروم فلتو معنا متعابيتنا ولدهم كالتيفن خبز علم بموز استفليا نعاق سمعوها كلو بخياتن أويات قاليهم ونوسيخهم جاج دبل نور نيروم قرمك سقع خمديتي نادي مقارات نادي لقسنا نادي حلافنت أب نفسنا ناب كل تيوالاتنا ديتاتهم زحالفات أوانتي كان دسرز غيرو حساب حج خا نكع بقوم ملكع خا كان خبرن أدل على كل النابلنا من الزارب ولا ساعاتاتون نرى لنا مالتي سلازنا عثمان سي سقع خندزي تحايدو قتصيلو تي أنا سبورت بالدرف كله كم زي كل جزية الزارب وأنا زي أبتقال سي شعو خلهم دي نعود دريفو نتي دخمتنا نتي نسلطان كبلو زقوارا قصنا نورو نتي سلطان كبلو زواغونا نورو مخنيات نتي خستاي تتقيمهم زي أوراجاوي يعني أوراجام في الله وزترفن نابلو نتا أوراجاونت نلاقو بلو نورو جزيه أوش اسمرها أسمع سلز نورنا أوراجام في الله يزغل تسقم دفتر لنا قلت بهايلو عثمان كاتا نتا سبورت نجزار ساون ترى تصوت الله كل جزء حماسين سرايا وزترفن بالكايلو نعاها دري فلا اجتا إزريكا نتي حدنت ونايت حزبي نتي مفللاي فتسيمو زي قبل كم زنبر إزريكا مالتي دري فو هانو امبر افتو وانتو على توم سبورتاويان عثمان ون فلتي سلز حاليا سلزلو امبر توم كلهم تتصاوت قعسوسي ናይ ዝኾነት ጋንታ ይኹኑ ከምዝልክ ሕጅብ ሰዓት ዝንሪኦ ዘለና ኣብታ ፀወታ ዋዕዋዕ ኣባሃሉ ድሕሪ ንምሸቱ ግን ብሓደ ዘምሲሉ ዝነበሩ እዮም እቶም ተፃወትን ሞት እዩ ነይሩ ተፈላለዮም ኣነ ሪአዮም ንሕዶም ክበኣሱ ሪአዮም ኣይፈልጥን ዋላ እቶም ቲፎዝያ ዝበሃሉ እውን ቲፎዞ ምስ ሰዓረት ሓማሴን ተስዒራ ፈቐዱ ከይዶም ሰትዩ ሆብሉ ልክዕ ከምዛ ኣብዚያ ንሪኣ ማለት እዩ እዚ ሽቱትጋርት ተስዒራስ መራይ መሕለፍ መንገዱ እውን የብልካን ሽቱትጋርት ዝኽብሉ ሸዓ ግን ትውዳእ ከምኡ ነይሩ ግን ከምኡ ስሊሎም ስለ ዝዘርግሕዎ ነቲ ፖለቲካ عثمان كان بقبله حلنو سلازي فقدلو ابت حزبي فنيو تحزبي كاو وصي بزعبا غداي هاغورو طرح حسب كم دلو زغبرت درفون دريف شعورينا قتيلون ميدا وصي ابتا ميدا وصالانا بانا يمتي مسانا نيرنا ميداون او حيال تعذب تري مالتي ناي بحق قلت امونغو خلته ودباز تفات متفنانات وقعت نحد إذا سميرو عثمان شعخان انتاي دريف أبالنا يتقال لحرنة إترا خوينون يتقال لحرنة إترا كوغوس وي كان عاطف ناتاق عند خستاي خوينون بزعباي كونن دريف عثمان درف انتاي فلسفنا قد لي مقسقاس سمرتي مباعتا مفنيش علي وقد نكون حانت والتايلون أم ميدا شعز درفا ماتي زي أخان سمرت إذا مفللا يترفي لي أويع مالتي حجتاي يدخل زقلص زلخو ناي عثمان زي سمعتها وي قلنا وي زبأس وي زفالالي نحان سكند تكونون دريفي فلتني تناي فقر زدرفون فقر مونغو دنقوالن زلو مونغو فقري ناي سدرا زلو ناي دلو ناي زبالكو ها بوليتيكا وستا كمز قبر أكالي نيرو سلازي زي مقبارو خانعونا نزل عالم زي تأفق رستي قديفو خيدو قبض عالم زيادة بموت فلما بمنفس يكون بتحسو درفتاتو يكون كل تحسو تاتو أب هيوتنا كل إتراو خمزة لبن سلازة أمن بزي حبان تحبن كابلو لك عمتهم زحالفو بصوتهم بعد باريا مالتي زل عالم تذكر درفتات إنا درفو مخادهم ناي زل عالم هلوات كوينهم كأخ خنوبرو كيلو مالو خنوبريهم كان زل عالم مالتي سلازي بخمزي انو عثمان من السماي كاي وارسو صدرو ها صنعات يابوم بل برصبو غيرنا نفالت اسمرا كمجمرتا زي زبلكا زلخو درف عثمان بالع له كله
ንዕዳጋ ንገንዘብ ክረክብ ኢሉ ዝደረፎ ሰዓታት ካፈጽም ይነበረ አይኖ ንዓና ሲትደርፉ ገንዘቡ እንዳኸፈለ ኸማን የስማዓና ነይሩ ምሽ ንሕና ገንዘብ ከፊልና ንሰማዕ ካለ ኻሊ ዝዑደት ክገብሩ ከሎ ዞም ኩሎም ሙዚቀኛታት ዝከረኒ ወይ ዞም ተዋሳእቲ ገለ ኩሎም ኣታው ዝረኸቡ ንሶም ነንሕዶም ተማቒሎም ብኣው ነንሕዶም ክተዓማመፁ ከለው ዕስማን ቆለሒሉ ይሪኦምኒ ታዛሃቦ ንእሽቶ ተቐቢሉ ዝኸይድ እሱ ቀንዲ ኣክተር ናይ ተኸስታይ ብኡይ እቲ ገንዘብ ኣታው ዝርከብ ንዓይ ክንዝብ ፀሓኒ ገለ ኢሉ ንሓንቲ ሰከንድ እውን ተዛሪ ኩሎም ዝፈልጥዎ እዩ ኩሎም ዞም ደረፍቲ ኸ ይኹኑ ዝኾነ ምስ ዑስማን ዑደት ክገብሩ እዮም ዝመርፁ ምክንያቱ ዑስማን ኣብ ከምዝኣትዩ ልጫማለቕ ኣይኮነን ኣብ ገንዘብ ህርፋን ኣድልይዎ ክስታይ ዝገብር ኣይነበረን እሱ ስለ ዝኾነ ኸ ንነብሱ ጠቒምዎ እምበር ኣይጎድኦን ከ እዛ ዝዛረበላ ዘለኹ ኩሉ ህዝቢ ዝዛረበላ የደግማ ዘለኹ ከምኡ ምኻዱ ከምዚ ኢለ ክገልፆ ክእል ዮናታን ስለዚ ብዙሕ ይቐኒየለይ ዘኪርካ ክስታይ ምግባርካ ብጣዕሚ ጽቡቅ ጌርካ ስለ ትፈልጦ ርክብ ከም ዝነበረኩም ስለ ዝፈልጥ የስተንብየልካ ክቡራ ተኸታተልቲ ድምፂ ራድዮ ኤረና ምሳና ኣያና መምህርና ሓውና ገዲም ተጋዳላይ ብርሃነ ገብረ እግዚአብሔር ብራሽ ካብ ጀርመኒ ምሳና ጸኒሑ ብራሽኖ ብሽመይን ብሽም ኩሎም ተኸታተልቲ ድምፂ ራድዮ ኤረናን ኣዳለውታን ስለትወርቃዊ ግዜ ከመስግነካ ፈቱ ተስፋ ገብር ክንዲ ዝኸይተጸበየና ቃልጢፍካ ትመለሰና ዝመዘሎ ግዜ ታንኪዩ ብራሽኖ غنيلي ዮናታን ተስፋ ገብር ዝኹሉ ድልፍልፎ ዘለኹ ዞም ኣሕዋት ኩሉ ኤሪትራዊ ማለት ትህዝቢ ዝብል ዘሎ ተወዲቡ ዝኸይድ ዘሎ ተወዲብዎ ዘሎ በትሱ ኣምነሉ እንዳተጓዓዘ ክኸይድ ሰናይ ይጽናሕኻ የድብሎ ልዕሊ ኩሉ ግን ደጋጊመ ኩሉ ግዜ ትዛረቦ ብሙሉእና እትን ደይብሉ ሓደ ናይ ዝኹነታት እዚ ኣብ ግምት ኣቲና ኩልና ክንሳተፍ ጊመ ደጊመ ዝጽውዕ ገና ቀጻሊ ጥፍኣት ናይዚ ካይዳ ሃገርና ዘሎ ቀጻልነት ሒዙ ኸይድ ከም ዘሎ ኣስምሩሉ ፍለጥዎ ነዚ ኩልና ኸኣኒ በታ ዝበልኩ ኣገባብ መልክዕ ተወዲምና ቶም በቐረባ ንፋለጥ ከምኡ ንኺድ ልዕሊ ኩሉ ዓንቶ ዘይዘከርክዋ ኸ ኣዴታት ደቂ ኣንስትዮ ምእንቲ ታደ ትረኽቦ ዘላ ሽግር ብኡ ጥራሕ ተወዲብክን ካስኻትክን ከምቲ ቅድሚ ሕጂ ዝተቐስክዎ ነንሕድሕድክን ተጫኒኽን ክስታይ ክትገብራ ኸ በዚ ኣጋጣሚ ዝላቦ ማለት እዩ ይቐኒየለይ ዮናታን